ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሎሚ በዓለ ጥምቀት እዩ። ጥምቀት ጎይታናን መድሓኒናን ኢየሱስ ክርስቶስ ኣብ መላእ ዓለም ዝርከብ ኩሉ ህዝቢ፣ ብፍላይ ድማ ንኣመንቲ ክርስትና እንቋዕ ናብዚ ክቡር በዓልና በዓለ ጥምቀት ብሰላም ኣብጽሓና ትብለኩም ኣላ ህድመና ነባሪት። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ቅንያት ኣውደ ዓመት እዩ። ርሑስ በዓለ ጥምቀት ግበረልና። ናይ ሎሚ እውን ፍልይ ዝበለ ውድድር፣ ምቁር ውድድር ኢና ሒዝናልኩም መጺና ዘለና። ክትከታተሉና ብኽብሪ ንዕድም። ምቁር ውድድር ኣብ ህድሞና ነባሪት። ፍቕርኹም በር ማሪኹኒ፣ ከምዛ በረድ ኣፍቲኹኒ፣ ብመገሻ ዘገሸኒ፣ መሳ ከሎ ዝሕሸኒ። ዓደይዮ፣ ገዛይዮ፣ ማንሄ። ቤተይዮ፣ ገዛይዮ፣ ውነይ ማንሄ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ደጊምና ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ስራሕ፣ ዓመተ ምትሕቑቓፍ፣ ዓመተ ምትእኽኻብ ክኾነልና እናተመነኹ፣ ከምዚ ትዕዘቡና ዘለኹም ሎማዓንቲ ክልተ፣ ኣብ ዝተፈላለየ ዓውዲ ስራሕ ወሰደ ዘበለ ስራሕ ዝሰርሑ መንእሰያት ናይ ሃገርና፣ ኣብ ስነ ጥበብ ድማ፣ ኣዝዩ ብሉጽ ዝኾነ ኣበርክቶ ዘለዎም ኢና ሒዝና መጺና ዘለና። ዕድሜና ኣኽቢርኩም ኣብዚ ቦታ ስቱድዮ ምሳና ምርካብኩም ኣዝየ የመስግን። ክብረት ሃበልና። ዘለኩም ብሉጽ ዝኾነ ስራሕ ሓደ ብሓደ ብዝርዝር ክነዕልል ኢና። ራካ ሓፍተይ ሰላምታ ክትህብለይ፣ ኣጋይሽና ድማ ከተላልየለይ መድረኽ ናባኺ። ጽቡቕ። ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕንዩ? እዚ ምቁር ውድድር ኣብ ህድሞና ነባሪት እዩ። ከምዚ ኣቐድም ኣቢሉ ኣሬ ክብሎ ዝጸንሐ ድማ፣ እዞም ኣጋይሽና ዕድሜና ኣኽቢርኩም ናብዚ ናብ ስቱድዮና፣ ናብ ስቱድዮ ህድሞና ነባሪት ምምጻእኩም የቐንየልና፣ ክብረት ሃበልና ክንብል ንደሊ። ኣብ ኣዝዩ ብሉጽ ስራሓት ኢና ብዙሕ ግዜ ንዕዘበኩም፣ ህዝቢ እውን ልክዕ ከምኡ ይዕዘበኩም እዩ። ከነላሊ ስለ ዘለና ሙሉእ ስም፣ ንበዝሕ ግዜ ኣብዚ ውድድርና ዝመጹ ስነ ጥበበኛታት፣ ሳጉኦም ዕብልል ዘበለ እዩ። ስለዚ ሙሉእ ስምኩም ከነላሊ እሞ ናብ ዕላልና ክንቅጽል። ጽቡቕ። ሓራይ፣ ብየማነይ እዞም ትርእይዎም ዘለኹም ኳዕናን ስነ ጥበበኛ፣ በቲ ትልሂት፣ በቲ ከበሮ፣ በቲ ድማ ደበላ፣ ኩሉ ጽቡቕ ነገራት ናይ ስነ ጥበብ፣ ካብኡ ዝበለጸ ድማ ኢድካ ዝቑርጥም ኣሎ ዝበሃል፣ ውራይ ናይ ዓድና ኣብ ብዙሕ ቦታታት ዓበይቲ ውራያት፣ ውሃ ዘበለ መግቢ ዘቕረበልና ስነ ጥበበኛና እዩ፣ ኮኮ እዩ። የቐንየልና ክንብል ንደሊ። ተስፋጼን ገብረሂወት። ገብረሂወት። ተስፋጼን ገብረሂወት እዩ ዝበሃል። ዝበዝሕ ግዜ እዛ ሽም ብኽንደይ መከራ እያ ኣነ ሒዘያ። እታ ሳጓ ኣነ እንድያ። መሓዛ ኣብ በቃ ኣብያትኒ እንድያ ብሳጓ እየ ዝብል። ብላሜኪና ንፈልጦ ዝበዝሕ ግዜ። ሕጂ እውን ኣብ ዕላልና ላሜክ እናበልና ኢና ከነልዕል፣ ምኽንያቱ፣ ምሉእ ስም ዝፈልጦ ሰብ ኣዝዩ ውሑድ እዩ። ላሜክ ሓወይ የቐንየልና፣ ክብረት ሃበልና፣ ዕድሜና ኣኽቢርካ ብምምጻእካ። Thank you። ሕራይ። በዚ ጎኒ ኣሪ ሓወይ ዘሎ ኳዕናን መንእሰይ ድማ እሱን ትልሂቱን፣ እሱን ከበሮኡን ልዕሊ ዝኾነ ነገር ድማ ከምዚ ክንብሎ ዝጸናሕና፣ ውሃ ዘበለ መግቢ፣ ዘዳሉ ከመይ ዝበለ ከሻኒ፣ ልዕሊ ኩሉ ድማ ስነ ምግባርን ጠባይን ኣዝዩ ዘሐጉሰካ መንእሰይ እዩ። ብቐረባ ከዓ ስለ ንፋለጥ እየ ዝምስክረሉ ዘለኹ። እስራኤል ኣማረ እዩ ዝበሃል። ኢሳ ሓወይ፣ እንኳዕ ብሰላም መጻኻ ናብ ስቱድዮና። ረካ ሃፍቲ፣ እንኳዕ ብሰላም የቐንየልና፣ ክብረት ሃበልና ኸዓ። የቐንየልና። ጽቡቕ። ጽቡቕ። ሕራይ፣ ሃሪታ እሞ እዞም ኣጋይሽና ከምዛ ትሪኦም ዘለኻ ተዳልዮም ሎማዓንቲ ኣለና ኢሎም መጺኦም ዘለዉ። ጽቡቕ። ውድድር ክሓስብ ከለኹ ስራካ ሓፍተይ ኣብ ምንታይ ከነወዳድሮም ይብል። ማለትሲ ክኢላታት ሰራሕቲ መግቢ ከም ምዃኖም መጠን፣ በሽሓት ዝቑጸር ህዝቢ ኣእዳዉ ዘቆርጥሙ ከም ምዃኖም መጠንሲ፣ መግቢ ምስራሕ ዶ ከነወዳድሮም እንድሕር ኢልካስ፣ ንሓደ ክኢላ ሰብ ኣብቲ ዝመልኮ ሞያ ምስራሕ ከኣ ቀሊል እዩ። ስለዚ ነዚኦም ክኢላታት ኮይኖም ጠዓምቲ ወይ ድማ ደያኑ ጌርካ ጥራሕ ኢኻ ተምጽኦም። መን ከ ይኽዳንዮም? ንሶም ተተወዳዲሮምስ መን ይኽዳንዮም? ዋዕ፣ ካብኦም ራኬተይ፣ ንላዕሊ መን ንሕናስ ክመጽእ? ክንዳኒ። እስከ ካልእ ክኢላ እስከ ጽዋዕ። ስቕ እስከ በል፣ ስቕ በል። ኣብኣ ኣለና። ኣብዛ ቦታና ጥራሕ እንዳኒ። ገዛይ ነዮ፣ ማንሀ። ቤተይ ነዮ፣ ገዛይ ነዮ፣ ውነይ ማንሀ። ከምዚ ክጥቀስ ዝጸንሐ ዘርዚርካ ኣይትውድኦን ኢኻ እቲ ስራሕ ብሓፈሻ። ስለዚ ደጊመ ዕድሜና ኣኽቢርኩም ኣብዚ ቦታ ምርካብኩም ኣዝየ የመስግን። ውድድር እንታይ ዓይነት ውድድር ከም ንሰርዓሎም ሓደ ብሓደ ንተኸታተልቲ ክንሕብሮም ኢና ኣብቲ ምቁር ውድድር ምስ ከድና። ካብቲ ናይ ቅድሚ ሕጂ ዝነበረ ኩርናዕ ወይ ድማ ኣንግል እዚ ናይ ሎማዓንቲ ፍልይ ኣቢልናዮ ኣለና። ምኽንያቱ ምስኦም ክንዕልሎ እንደሊ ብዙሕ ነገር ስለ ዘሎ ብዙረት ናይ ምቁር ውድድር ዘይኮነ፣ መሪጽና ኢና ከነወዳድሮም። ዝበዝሕ ኣብ ዕላል ዘተኮረ እዩ ክኸውን ምስ ድሕረ ባይታ ናይ ስርሖምን ሓፈሻዊ ዘፍረይዎ ስራሕትን እውን ኣብ ስክሪን እንዳተዓዘብና ክንኣቱ ኢና። ደጊመ ዕድሜና ኣኽቢርኩም ኣብዚ ምርካብኩም የቐንየለይ። ራኪ ኩሉ ግዜ ንኣጋይሽና እንታይ እያ ትገብሮም? ብመን ክንጅምር ትብል። እወ። ብመን ኢና? ዕድመ። እሶም ዓብዩ? እሶም ዓብዩ ዶ? እሶም ዓብዩ መስለኒ። እሶም ዓብዩ። እሶም ዓብዩ ይብልኹም ኣለዉ ወይ ይብለካ ኣሎ እሞ እስከ። ክልተ ጭሕምስ እዩ ቂሉ ደሎ እሞ። እሳ ኣበሃባይ። እሶም ዓብዩ ዋላ እቲ ካባይ ጨጉርስ የለን። ይነግር እዩ። እዋ። ኖ፣ ኖ፣ ክልተ ሕብሪ እሶም እዮም ኣብቂሎም። ለባም ምረጥ እዩ ዝበሃል እሞ ናባኻ ሰዲደ ኣለኹ እታ ጉዳይ። ጽቡቕ፣ ጽቡቕ። እሰይ። ሕራይ፣ ሕራይ፣ ሕራይ። ብድሕረ ባይታ ክንጅምር ኢና። መጀመርያ በቲ ህዝቢ ኣብ ዝተፈላለዩ ስራሓትኩም ዘስተማቕሮ ብናይ ትልሂት ክንጅምር እሞ ደሓር ሓደ ብሓደ እንዳመጻና ከይድና። እስኪ ምስ ትልሂትሲ መዓስ ኢኹም ጎፍ ንጎፍ ተራኺብኩም? ላሞ ሓወይ ብኣኻ ክጅምር። ወይ እቲ ወኒ ካበይ እዩ ተላዒሉ? ሃንደበት ዝመጸ ድዩ ዋላ ካብ ንእስነትካ ኣትሒዝካ ኣብ ዝተፈላለየ ናይ ቤት ትምህርቲ ክኸውን ይኽእል፣ ኣብ ካልእ፣ ኣብ ካልእ ብምዕዛብ እዩ መጺኡ? ናብኡ ንኽትኣቱ ዝደረኸካ ምኽንያት ከ እንታይ እዩ? ጽቡቕ። እስከ ላማ ሓወይ፣ በዚኣ ክንጅምር እሞ ቅድሚ ናብቲ ካልእ ዝርዝር ምኻድና፣ ከመይ ነይራ እዛ ስራሕ? ኣሰራርሓኣ ዝምልከት ብሓፈሻ ትመጽኣካ ከላ፣ እቲ ናትካ ፈጠራዊ ስራሕ ኣብዚ፣ ዳይሬክተር እውን ነቲ ናትካ ዘሎ ናይ ትልሂት መዳይ ምስ ተዓዘቦ እሞ ኸኣ ወናም ዝኾነ ተላሃይት እውን ኣላ ምሳኻ ኣብ ዘይቀልዓለም። እስከ ከመይ ትገልጻ ነዛ ስራሕ ላማ ሓወይ፣ ቅድሚ ናብቲ ዝርዝር ናይ ድሕረ ባይታ ምእታውና? ኣብ ተዓዘብቲ ኸ ደሓር እንታይ ዓይነት ግብረ መልሲ ረኺብካላ? ሰባት እንታይ ይብሉኻ? ኣብ ዝተፈላለዩ ክኢላ ከም ምዃንካ መጠንሳ ብዙሕ ውራያት ከም ኮኮ ኮንካ ስለ ትሰርሕ ክዕዘባኻ ከለዋ ኣዴታት ይኹኑ ካልኦት ኦድየንስ እንታይ ይብሉኻ? ቅድም እስከ ብኣሰራርሓኣ ክንጅምር። እንታይ መሲልካ እዛ ስራሕ እዚኣ፣ መጀመርታ ክንሰርሓ ከለና ኣብ ዝኾነ ጉዳያት ስለ ተርእየና ነበረት ሰምሃር፣ ብዓቢኡ ከኣ ኣብቲ ያታዊ ዞባ ማእከል እያ ነይራ። ሓደ ዓመት፣ ክልተ ዓመት ምሳና ሰሪሓ፣ እቲ ሌላና ኣብኡ ይጅምር። ድሓር ኣብኡ ንገብሮ ላግጺ፣ ጸወታ፣ ትልሂት፣ ገለመለ እንዳተላገጥካ ትሰርሖ ስርሓት ምስ ረኣየት፣ ከምዚኣ ሓሲበ እሞ፣ እዛ ክሊፕ እዚኣስ ከምዚኣ እባ ሓደ ጉጅለ ብሓደ ስለ ዝሰራሕና፣ ተቐቢለያ። ወላ ነታ ጓል ምሳና ኮይና ኣብኡ ከምኡ ትስዕስዕ ደላ እውን ኣብ መርዓታት እያ ሪኣታ። ቅድሚ ነዚኣ ምድላውና ነቲ ብኡ ዝነበረ ህዝቢ ገለ መለ እንጉዶት ኢና ኣዳሊና። ምኽንያቱ ኮኮ ከም ትሰርሕ ትፈልጥ እያ፣ ከምዚ ከምዚ በላ ኣዳሉ ገለ ትብለኒ። ኣብ ሜዳ ካብ መፅያትካ። ነግሩ መንገዱ ምስኡ ስራሕ ማለት እዩ። ንዑ መሰዳለና ቅድሚ ምጅማርና ኣብ እሞ ክንጅምራ ኢና ክዳውንቲ ቀይሩ ምስ በሉና፣ ባድላይ ገይረ፣ እሳ ክዳና ገይራ፣ እታ ቆልዓ ገለ መለ። መጀመርታ ከም ላግፂ ኢና ሰሪሕና። ከመይ ተገበርና ሓይሽ? እቲ ካሜራማን ኣብኡ ነበረ፣ ፋስት እዩ። ሓደ ሓደ ኣብዚታት ዝረአ ነገር ካብቲ ላግፂ ንገብሮ ዝነበርና፣ ቅድሚ እቲ ናብቲ ስራሕ ምእታውና ቆሊቦ ወሲድዎን ጸኒሑ። በቃ፣ እተን ናይ ላግፅኹም ደሓን ናይ ካሊእ ጉዳይኩም ግበሩ ኢለና፣ ናብቲ ካሊእ ስራሕ ሰሪሕና፣ ነዛ ትሪእዋ ዘለኹም ኣብዚ ደረጃ ዝበፂሓ ማለት እዩ። ጽቡቅ፣ ጽቡቅ፣ ዛማ። ካብተን ዘፍረኻየን ስራሕ። ዝሰራሕኩላ እዚኣ እያ ማለት እዩ ንዓይ ትስሕበኒ። ጽቡቅ። ካሊእ እውን ብዙሕ ነገራት ስርሓት ዝሰራሕናዮ ኣሎ። ምስ በዓል በረኸት መንግስተኣብ ሰሪሕና ኢና፣ ምስ ተኽልንኪኤል ገብሩ ወዲ ገብሩ ሰሪሐ። ዓበይቲ ባህራት። ምስ ቪክቶር ዋሴ፣ በዓል ዳንኤል ሞጎስ፣ ንሆም ሕቢ ገለ፣ ካልኦት፣ ወደ በራ፣ ዳንኤል እዚ ኣሮን ኣበራ ገለ ናይ ኣብ ጓይላ ይፃወት ነይሩ። ዝበዝሐ ኣብ ባህላዊ ተመርኮሰ ስራሕ እዩ ነይሩ። ብብዝሒ ብዓብዩ ኣብ ያታና ትብል በዓል ስዚኖ ዝሓዝዎ ጉዳይ ነይሩ። ምስ በዓል ንሳቶም እውን ሙሉእ ካሴታት ሰሪሕና። ኣዝዩ ብዙሕ እዩ እቲ ፍርያት። ብጣዕሚ፣ ብጣዕሚ ብዙሕ እዩ። ኣብ ገለገለ ነገራት ከዓኒ ብዓብዩ ግን ነዚ ክጅምሮ ከለኹ፣ ንድሕሪት እየ ክመልሰካ። እዋ፣ እታ ኣጀማምራ ኣባጋግሳ ትብል ሕቶ ክንምልሳ። ወኒ ብገንዘብ ዓዲካ ዝምጻእ ብገለገለ ኣይኮነን። ወላ ነቲ ናይ ትልሂት፣ ቅድሚ ናብ ትምህርቲ ምጅማርካ ወኒ ክህልወካ ኣሎ። ብቐዳምነት። ካልኣይ፣ ነዚ ወኒ እዚ ከምፅኦ ዝኸኣልኩ ብመጀመርታ 2005 ምስ ተጀመረ ካርኒቫል ሽዑ ኣብ ምሽብሻብ እዩ ነይሩ። ነቲ ካርኒቫል እቲ ንኸነርኢ ኣብ ጉንበታት ማለት እዩ፣ ኣብ ወርሒ 5፣ 2005 ኣብቲ ካርኒቫል ንምምሕዳር ኣበሻውል ንኽንሰርሕ መፂና ማለት እዩ። ምስ ምምሕዳር ኣበሻውል ማለት እዩ። እዚ ብወኒ ኣብ ገለ መርዓታት ገለ ገለ ዝረኣይና እሞ እዚኦም እዚኦም ደይንወስድ ተባሂሎም ተኣኻኺብና ኢና ንጅምር ዘለና። ብሙሉእና ኣብኡ ዝነበርና ቀዳምነት ሌላና ዋላ ኣብቶም ተላሃይቲ ዝነበሩ ከም በዓል ወዲ ቀሊት፣ ካልኦት ካልኦት፣ ዓይነታ ሰሎሞን ሓጎስ ዝበሃል ማለት እዩ። ውዳሰ ነቲ ኣብያታ ምንጣፍ፣ ብጣዕሚ ኣብዚ ናይ ውራያት ገለ መለ ንምስሳይ ይኹን፣ ትልሂት ኣብ መርዓታት ገለ ዘተኣታተዉ ቀዳሞት፣ ጊደይ ቀሊትን ውዳሰን እዩ። ጓል ኣቦይ ሃለቃ እያ፣ ገዛ ብርሃኑ እያ። ወዲ ቀሊት ዋላ ገዛ ብርሃኑ እዩ፣ ንሕና ኣበሻውል ኢና። ሽዑ እዚኦም ኣብዚ ዘለዉ ሰባት ምስቲ ወኖም ገለ መለ ምስ ተረኣየ እንዳተጠራነፍና ነታ ካርኒቫል ከነዕውታ ክንክእል ኣለና። እሞ እንታይ ተገበርና ሓይሽ? ያታ ያታውያን ኣይኮናን። ኣብ ዓድታት፣ ኣብ ገለ ገለ ዝሰፈርና ሰባት ኣይኮናን። ግን በቲ ትሪኦ ነገራት እሞ ከምዚ ዓይነት ህድሞ ንችልም። እሞ ካበይ ንብረት ነምፅኣ ከምዚ? መናብር ናይ ባህል ዳኩስቶ ኣለካ። እወ፣ ከምዚ ሴፍ ሴፍ ከዓ ደይ ኩስቶ ኣለካ ከምዚ። ብሙሉእ እቲ ያታ ዝበሃል ኣቕሪብናዮ። ምስቲ ትልሂት ተሓዊሱ፣ ምስቲ ዘቕረብናዮ ምርኢት ገለ መለ፣ በጋጣምነት ከዓ ቀዳመይቲ ወፂና። ወላ እቲ ጎደና ምምሕዳር ኣበሻውል ቀዳመይቲ ወፅያ። ነዚ ምስ ረኣዩ ኣብኡ ዝነበሩ ደያኑ፣ እሞ እዚኦም ብደብዳበ መልክዕ ነዚ ካብ ከምዚ ዓወታት ካብ ኣምፅኡ ኣብቲ ፈስቲቫል ከ እንታይ ዓይነት ስራሕ ከቕርቡልና ይኽእሉ ብዝብል ሓሳባት ብምምሕዳርና ወረቐት መፀዋዕታ መፂኡና። እንታይ እዩ ከምዚ ንስኻትኩም እዚኦም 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 ሰባት ንክዋ ክትከዱ ኢኹም፣ ፈተና ኣሎ ናይ ትልሂት፣ ወንኹም ሪኦም ክመርፁኹም እዮም ገለ መለ ይብሉና። ኦኬ፣ ሕራይ። ግዘቲ ዝነበሩ መምሃራን ተቐበሎ ናብቲ ክዋ። ንኣብነት ከም በዓል ካሕሳይ፣ ቻንቹ፣ ያዕቆብ፣ ሳበ እዮም ንዓና ከም መምሃራንና ነቲ ዞባ ማእከል ንኽሕዙና ተባሂሉ ኸዓ ከም መምሃራንና ያዕቆብን ሳበን መፂኦምና። ያዕቆብን ሳበን መፁና። ሽዑ ኣብቲ ግዜ እቲ ካብ ዞባ ማእከል፣ ዞባ ማእከል ኢና ንሕና፣ ካብዚ ምምሕዳራት ኣበሻውል፣ ገለ ገዛ ማንዳ ዝመፅእ ኣይነበረን። ካብ ንኡሳን ዞባታት እዩ ዝመፅእ። ንኣብነት ካብ በዓል ቁሸት፣ ፃዕዳ ክርስትያን፣ ፃዕዳ እምባ፣ በዚ በሪኽ ገለ ካብ ኩሉ ተኣኻኺቦም ዝመፁ ሰባት እዮም ነቲ በዓል ተዓዘጋ ሃዘጋ ዘቑምዎ ነይሮም። ኣብቲ ግዜ እቲ ኣንሕና ከም መሐወስታ ናቶም ንኣቱ፣ ኣንሕና ብቁፅሪ ትምህርቲ ተምሃሩ ሰባት እዮም፣ እቶም በዓል ወደቐሊት ገለ መለ ገለ ኣንሕና ብወኒ ኢና መፂና። እዋ፣ ድሕሪ ባይታስ ንሳቶም ምስቲ ወኒ ትምህርቲ ተወሲኽዎ እዩ። ትምህርቲ ናይ ክዋ ስለ ዝነበሮም ምስኦም ፀሚልና፣ እሶም ዘውፅኦ ዲዛይን ምስኦም እንዳተሓባበርና ከም በዓል ፊልሞን በረኸት፣ ሕጂ ሓደ እኳ ሳይሞን ገዳም ኣሎ፣ ኣባ ገብረ ክርስቶስ ተባሂሉ ተፀዊዑ ካባና ሓደ መኒኑ ንዓለም ንገዳም ከይዱ ማለት እዩ። ኣብ ገዳም ደብረ ቢዘን ሳይሞን ማለት ኣቡነ ፊልጶስ ኣሎ። ኣባ ገብረ ክርስቶስ ዝበሃል ወሲዱ ብጣዕሚ ንፉዕ ተላሃያይ ነይሩ ኣብቲ ግዜ እቲ። እሱ ከም በዓል ፊልሞን በረኸት፣ ከም በዓል ወደቐሊት ነናትካ ጉጅለ ትፈሊ፣ ነናትካ ዲዛይን ተውፅእ፣ እንዳሰጠምካ እንዳሓየልና ከይድና። ኣብኡ ዓበይቲ ሰባት በዓል ኣደይ ለተኺዳን፣ በዓል ሮማ ተላ፣ በዓል ኣበይ ገብሩ ዳንግሽ፣ ብዙሓት ዓበይቲ ነይሮምና። እዞም ዓበይቲ ዝፀንሑና ንክገርመካ ካብኣቶም ብዙሕ ሞያ ኢና ቀሲምና። ዘሐጉሰካ ነገር፣ ከበሮ ብኸመይ ትስራሕ ሽዓ እየ ኣነ ዝፈልጣ። ኣሰራርሓኣ ማለት እዩ። ቆርበት ተንቅፅ፣ ምስ ነቐፀ ማይ ትኣልኽ፣ ማይ ኣሊኽካ ምራን ተውፅእ፣ እቲ ከቢብ መሰውፀኻዮ እንዳቐደድካ እንዳኣሳሰርካ ከበሮ ከመይ ጌርካ ከም ትስራሕ፣ ዓራት፣ እተን ንኣሽቱ ኣሕዋትና ኣብኡ ዝነበራ ከዓ ካብተን ዓበይቲ ኣብኡ ዝነበራ ኣዴታት ብላኻ ትስራሕ፣ ኣልባ ድዩ፣ ከምዚ ብዙሕ ናይ ላኻ ስራሓት፣ ብሓፈሽኡ ብዙሕ ስራሓት ካብ ብገንዘብ ዝዕደግ ኣብኡ እዩ ዝስራሕ። ንብረት ተዳሉ፣ ሓደ ንገዛ ርእሱ እቲ ስነ ጥበብ እንታይ እዩ? ኩሉ ዓይነት ስነ ጥበብ ኢኻ ትወርስ። እወ፣ እሱ እቲ ዝዓበየ ብላኻ ብልጫ። ይኹን ብጭቃ ይኹን ብኻሊእ ይኹን ትስራሕ፣ እተን ኣብኡ ዘለዋ ኣዴታት የርእያኻ፣ እንስኻ ከዓ ተተግብሮ። ትልሂት ኢልካ ደኣ እተኻስ ካልእ እንኮላይ ሓቂፍካ ትኸይድ ባህላዊ ነገር። ባህላዊ ነገር። ሕጂ ንኣብነት እዚ ዋልታ ይኹን እዚ ከበሮ ይኹን ዓራት ንስራሕ ብቆርበት፣ መናብር፣ መናብር። እዚ ብምሉኡ ኣነ ንገዛ ርእሰይ ብስነ ስርዓት እየ ዝሰርሖ። ካብኡ ወሲደስ ኣብ ደገ ከማን ትሰርሐሉ። ብጣዕሚ ፅቡቕ ኣዝዩ። እንታይ ቀሲመ ኣለኹ? ሞያ። ሞያ ናይ ባህላዊ ኣሰራርሓ ነገራት ብምሉእ ሞያ ካብኦም ቀሲመ ማለት እዩ። ካብቶም ዓበይቲ ዘሐጉሰካ ነገር ማለት እዩ። ኣብ ዞባ ማእከል ብዙሕ ኢኻ ትቐስም፣ ብዙሕ ነገር ትምሃር። ተቐባሊ ደርፊ ንክኸውን ካብኡ እየ ማለት ኣብኡ ዘለዉ ስነ ጥበባውያን ቀለልቲ ስነ ጥበባውያን ኣይኮኑ። ኣብዚ ደረጃ፣ ኣብዚ ግዜ ደረጃ ሕጂ ዘለናዮ ኣዝዮም ዝዓበዩ ኮይኖም ኣለዉ ማለት እዩ። ንኣብነት ኣቢ ምሳና እዩ ነይሩ፣ ችነት ምሳና እዩ ነይሩ፣ ኢሳቕ ምሳና እዩ ነይሩ፣ ዳንኤል ሞጎስ ምሳና እዩ። ሰምሃር እውን ኣብ ካሊእ ጉጅለታት ህልዋ ክኸውን፣ ግን ኣብቲ ዞባ እቲ ሰሪሐ 2 ዓመት ድዩ 3 ዓመት። ሚካኤል ሸጡ። ሚካኤል ሸጡ ንገዛ ርእሱ ዳይሬክተርን ካሊእን ገለ ኮይኑ ዘሎ፣ ሮቤል ንገዛ ርእሱ ሻምብቆ ከይከኣላ እዩ እታ ዞባ ኣትዩ። ንገዛ ርእሱ ህርመት ሻምብቆ ሕጂ ዘርክቦ የለን ሮቤል ኣብኡ። ጆሲ ንገዛ ርእሱ ዋጣ ይታናኽፋ እዩ ነይሩ እምበር ኣይ ብዙሕ ክስታይ ኣይነበረን። ሕጂ ኣብዚ ደረጃ እዚ ምፅኦሞ ዘለዉ ዕብየትን ለውጥን መዳርግቲ የብሎምን ማለት እዩ። ብሃገር ደረጃ ወላ ብክተይ ብጣዕሚ ነፊዖም፣ ሓያላን ኮይኖም ገለ መለ። ብጣዕሚ እዩ ዘሐጉሰካ ከምዚ ከተርኢ ከለኻ፣ ምኽንያቱ ካብቲ ዞባ ዝበቐሉ እዩ። እቲ እታ ቦባ ባንድ ትበሃል ንገዛ ርእሳ ካብቲ ዞባ ዝነቐለት እያ። ምኽንያቱ ተፋቒሮም፣ ኣዝዩ ውህደትን ምስምማዕን እዩ ዘሎም። እቲ ሓደ ገለ ግጥሚ ድሕና ኣምፅኡ፣ እቲ ሓደ ክሰፍያ ፍትን፣ እቲ ሓደ ገለ ዜማ ከውፀላ ፍትን፣ እቲ ሓደ ብጣዕሚ እዮም ምሽ እንድዒ። ሕጂ ኣብቲ ግዜ እቲ ዝነበርዎ ግን ድሕን ከምቲ ኣብቲ ግዜ እቲ ዝነበርዎ ወላ ሕጂ ድሕን ቀፂሎም ተሓዚ የብሎም። ብጣዕሚ ኣብ ዝሓለፈ እውን ማለት እዩ። ብኸምዚ እንዳማዕበልና ኢና ንኸይድ ማለት እዩ። ከይጠቐስኮ ክሓልፍ ዝኽእል እስራኤል እውን ካብኦም እዩ፣ ካብቲ ኣብኡ ነይሩ እዩ እታ ጉጅለ። ምሳና ነታ ዞባ፣ ብዕድመ ካባና ንእሽተይ እዩ። ብዝኾነ ግን ምስ እስራኤል ከዓ ኣብቲ ዞባ ደይኮነ ብሓደ ወዲ ገዛውተይ ንእሽተይ ሓወይ እዩ። ኣብቲ ዞባ ከዓኒ ከምኡ ብትልሂት ይኹን ብካሊእ ነገር ዓቢ ኣበርክቶ ዝገበረ እዩ። ወላ ኣብዚ ናይ ኮኮ ከዓኒ ብጣዕሚ ንፉዕ እዩ። ኣዝዩ ንጡፍ እዩ። ካሊእ ካሊእ ነገራት ወላ እዚ ንገዛ ርእሱስ ከፍቲ ሓሪዱ ባዕሉ ሰርሕ እዩ። ወላ ኣብ ዝኾነ ጉዳይ ድሕን ተራኺብና ክልቴና ንሸፋፈን ኢና። ፅቡቅ፣ ብጣዕሚ ፅቡቅ። ሓቂ እንዴታ ድሕፁ ከየሉ። ዝኾነ ኾን ሰብ እንድሕር ርኢና እናተማላልእና ኢና ንኸይድ። ንበኣስ እምበረ ከምዚ ብሓንሳብ ጥዑይ ንሰርሕ ኮይኑ ይስምዓኒ። ካብ ምሕር እቲ በቃ ብጥዑይ ዘረባ የለን፣ እናተባኣስና ኢና ንኸይድ ዋላ ኣብ ማእከል ፅርግያ። ኣብ ገጾም ኢኻ ግን ትበኣሰኒ ንዓይ። እታ ድስትና ሓደ ስለ ዝኾነት ኣይተራኽበናን እያ። ዋይ ኣብ ገጾም ግን እንታይ እንዲ ኣነ ወይ ሽሮ ኣደስ ገለ ምስራሕ ዶ ክንጅምር? ከምኡ ምስራሕ ምሓሸ ድዩ? ዋላ ካሊእ እውን እዛ በርሀ ባዕርስ ትብል ፊልም ምሽ ነይራ ኣብ ኤርትሪ ትረአ ነበረት። ኣብኣ ዝነበረ መሳርሒ ከዓ ክልቴና ተሓባቢርና ኢና ሰሪሕናዮ። እቲ ብምሉኡ ነበረ ባህላዊ ማለት እዩ። ሴፉ ግደ በልዮ፣ ዋላ ዋልትኡ፣ ወንበሩ፣ ዓራቱ፣ ኣብ እቲ ኮረሻ ናይ ፈረስ ክልቴና ኮይና ኢና ሰሪሕናዮ። ኣናብስ ናይ ኣዝዩ ብርቱዕ ስራሕ ዝነበራ ስራሕ እያ። ኣነ እውን ኣብኡ ስለ ዝነበርኩ ይዝክሮ እየ። ኣራካ ነርኪ ብዙሕ ንብረት እዩ ተጠሪ ሽዑ፣ ከም ብሓድሽ ሓድሽ ንብረት ተሰሪሑ እዩ ተጀሚሩ። ስለዚ ሲ ኣዝዩ ብሉፅ ስራሕ ኢኹም ሰሪሕኩም ሽዑ። ሃልኪ ነይርዎ ክኸውን ይኽእል፣ ድኻም፣ ብዙሕ ነገር ኣለዎ። ሓደ ምስቲ ዝነበረ ኮሮና እዩ ነይሩ። ኮሮና እዩ ነይሩ። ንኽስራሕ ብጣዕሚ ሽግር ዝነበረ ስራሕ እዩ። ብዙሕ ሕፅረታት ናይ ጥረ ነገር ከጋጥመካ። ነይሩ። ነታ ስራሕ ግን ነታ ስነ ጥበብ ግን መስዋእቲ ክትከፍለላ ስለ ዘለዋ ኩላ በብናታ መስዋእቲ ከፊላ ማለት እዩ። ሎማዓንቲ እንድሕር ኣብ ገዛና ብሓንሳብ ፀኒሕና ፅባሕ ማጮ ሰብ ረኽበና። ኣታ እንታይ ትደኽሙ እንዲኹም ብለና። ኣታ ክንደክም ግደፍና ንኸይድ እንዳ ቆርበት ኬድካ ከዓ ትልምድ እንዳ ማቻ ኣሎ እዩ። ኣታ ንዕማ በጃኹም ከምዚ ገለ ተሰኪምካ ትኸይድ ንኤክስፖ። ኣብ ኤክስፖ ኮይንካ ኢኻ ትሰርሕ። ድመፀ ሰብ ሕልፍ ክብል ከሎ ኣታ እንታይ ቁመታ ጨኑ ጥራይ ይብለካ። ቆርበት ባዕልኹም ኣልፊዕኩም ባዕልኹም ስለ ጨና እዩ። ሕጂ እቲ ባህላዊ ምልፋዕ ከዓ የለን፣ ዋላ እቲ በቲ ዘመናዊ ከዓ ተልፍዕ ኣይትኽእልን ኢኻ። ብደላትካ ጥራይ ኢኻ ትበኣስ። ሓንሳእ ኣብ ጭቃ ንኣልኩ፣ ሓንሳእ ገለ ንገብር። ኣያስ መፂኡስ ወይ ደቀይ ይብለና። ደሓን ወይ ደቀይ ዶ ጥራሕ ይበል እምበር፣ እንታይ ጌርካና ኣለኻ ንዓና ምልከት፣ ኣብ ደገ ጥራሕ ንራኸብ ጥራሕ ኢኻ ትብል። ከምዛት ብዙሕ መስዋእቲ ሳለ ኣብ ስራሕ። ግን እቲ ዝበለፀ ነገር ንስኻ ኣሚንካ ትኣትዎ ነገር ብርግፅ ንዒኻ ትደሊ። ነለ ድማ ብሉፅ ዝኾነ ስራሕ ከዓ ተበርኪቱልና። ኣዚና ኢና ነመስግነኩም። እስራኤል ሓወይ፣ ኣብኡ ከለና ዕላል ጀሚርካ ከለኻ እስኪ ድሕረ ባይታኻ ምስ ትልሂት ከመይ እዩ? ንድሕሪት ምልስ ኢልካ እስኪ ንገረና። ከም ኩሉ ሰብ ኣብ ቤት ትምህርቲ ኣብ ምምሕዳር ከምዚ ዝበሎ ተስፋጽዮን ናይ ካርኒቫል ብኸምኡ እየ ጀሚረ። ድሕሪኡ ከዓ 2013 ናብ ጉጅለ ባህሊ ዞባ ማእከል ደቀምሓረ ዝነበረሉ ምስ ሙሴ ኪዳነ ኮይንና ደቀምሓረ ከድና። ካብኡ ከዓ መፂና። ምስ መፀና እውን ኣብዚ ኣይተጋደፍናን ብሓንሳእ ኩላትና። ሓደ እቲ ቅድሚኡ ንፋለጥ ኢና ኩላትና። ምስ በዓል ኣቢ ገለመለ እዛ ጉጅለ ባህሊ ያታና ሪም ከለዉ ብሓንሳእ ኣብኡ ንተናኸፍ ነርና። ንራኸብ ኢና፣ ደቂ ገዛውቲ ኢና፣ ዋላ መማህርቲ ኢና ነርና። ኣብ ድኾነስ ብሓንሳእ ኢና ንጎየ ነርና። ብድሕሪኡ ከዓ ቀፂሉ እቲ ስራሕ እንዳማዕበለ ኢኻ ትኸይድ። ኣብ ሓንቲ ጠጠው እንድሕር ኢልካ ጠጠው እያ። ብኩላ ኩርናዓት ኢኻ ክትከዶ ዘለካ ነቲ ስራሕ። ምስ ሙሴ ኪዳነ ከዓ 2014 15 መፂኡ። ብሓንሳእ ኮይና ሰሪሕና። ብድሕሪኡ ከዓ ናይ ጉንበት ምስ በዓል ነብሶም መሓሮ ሙሴ እዮብ ስነ ጥበባዊ ሓውና ነብሶም መሓሮ። ስምኦን ኣርኣያ ቻንቹ ምስኦም ኮይና ከዓ ናይ ጉንበት ዝነበረ ኣብ 2017 ብሓንሳእ ኮይና ሰሪሕና። ናይ በዓል ናፅነት። ናይ በዓል ናፅነት። ብድሕሪኡ 2018 ከኣ ምስ ጉጅለ ባህሊ ሜራስ ተጠርኒፍና ኮርስ ናይ ቻይና ወሲድና። ከመይ? ቻይናዊ ትልሂት? ጀካ ቁፅሪ ካሊእ ወላ ሓንቲ ንሕና ኣይንመሃርና። ዋላ እተን ቁፅሪ ቆፅረ ንኽእል፣ እቲ ካሊእ ነገር ግን ክንዲ እቲ ናይ ዓድና ኣይኮን። ኣይመፅእን እዩ። ትምህርቲ ድምህሩኻ እሶም በቲ ናቶም ቋንቋ እዩ። እቲ ናቶም ብሄር፣ ናቶም ዓሌት እዮም ድምህሩኻ። እቲ ባህሊ፣ እዎ። እቲ ባህሊ ናቶም እዩ። ናትና ባህሊ ካሊእ እዩ፣ ናቶም ባህሊ ከዓ ካሊእ እዩ። ግን ብድበለፀ እስከ ተማሂር ዋላ ቁሩብ ክርእዮ ተፍልጥ። ገለ ነገር ትደሊ። ተመክሮ ከም ከዓ ሰብ። ስለ ዘለዎ። ብድሕሪኡ ከዓኒ ቀፂልና 2020 ስጋዕ 2020 ኣብ ጉጅለ ባህሊ ሜራስ ነይረ። ከም መምህርን ከም ተማሃራይን ኮይነ ማለት እዩ። ምስዞም ሕጂ ዘለዉ ኣብ ትሕቲ ኣማኑኤል ዳዊት ኮይና ንሕና፣ ኣማኑኤል ዳዊት ሕጂ ከዓ ሒዝዎም ኣሎ ነዞም ንኣሽቱ። ንዖም ከዓ ንርኢ፣ ንዖም ክንርኢ ከለና ናትና ስራሕ ንርኢ እሞ ንሕጎስ። ኣፍሪና ኢና፣ ኣበርኪትና ኢና፣ ተካእትና ዝበለፀ ነገር። ሰሪሕና ኢና። ድሕሪኡ ነበረ ኣብዚ ፌስቲቫል ኤክስፖ ተኸተሉ ከዓኒ ብሓንሳእ ኮይና ሰሪሕና ምስ በዓል ምስጉን ብርሃነ ወዲ ብሪ፣ ጠዊል፣ ዋላ ብሓፈሽኡ እውን ዋላ ምስዛ ህድሞና ተራኺብና ነርና ኣብ ኣብ ክሊፕ፣ ኣብ ዝፈረየ ኣብ ናይ ስራሕ። ኣውደ ዓመት፣ ኣውደ ዓመታት ዝኾነ ነገር ንራኸብ ነርና ኢና። ካብዚ ንላዕሊ። ጽቡቅ፣ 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 ጽቡቅ። ጽቡቅ ኣንበሳ ይስሓቅ፣ ንፉዕ ናይ ብሓቂ። ጥዑም ዕላል እዩ። ሓይልኹምን እቲ ናትኩም ዘለኩም ጸዓትን ኣይውዳእን እዩ። ኣብ ኩሉ፣ ኣብ ኩሉ ዘይቀልዓለም ጽቡቅ ብዘለኹሞ ክትቅጽሉ፣ እዚ ምፍራይ ንኣሽቱ ወለዶ ተካእቲ ንባህሊ ከኣ፣ ናይ ብሓቂ ማለት ስራሕኩም ስለ ዝኾነ ብልዑል ሓላፍነት ትሰርሕዎ ምህላውኩም ከኣ ምስጋና ይግብኣኩም። ጽቡቅ ይስሓቅ። ክነፋዕ ሲ። ሰላም ንመላእ ህዝቢ ኤርትራ፣ ኣብ ውሽጢ ሃገርን ኣብ ወጻእን ብምዃን ነዚ መደብ ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ህድሞና ነባሪት፣ ህድሞና ነባሪት ርሑስ ሓድሽ ዓመት ክኾነልና እናተመነየት፣ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ዝርከብ፣ ብፍላይ ድማ ንኣመንቲ ክርስትና እንቋዕ ናብዚ ክቡር በዓል፣ በዓለ ጥምቀት ኣብቅዓና እናበለት፣ ሎሚ ሰንበት ምሳኹም ሒዝናዮም መጺና ዘለና ኣጋይሽ ፍልይ ዝበሉ ኣጋይሽ እዮም። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ብምዃን ነዚ መደብ እዚ ትከታተሉ ዘለኹም ስለ ምክትታልኩም ኣዚና ነመስግን። እቲ ዝዓበየ ነገር ዝተማህርዎ ኣብቲ ናይ ትልሂት ቦታ ምስ ከዱ ካብቶም ምኩራት ሰባት ገዳይም እቲ ባህሊ ምውራሶም እዩ እቲ ዝዓበየ ነገር። ባህላዊ መሳርሒ ክሰርሑ ምኽኣሎም፣ እቲ ናቶም ተበግሶ ከኣ ከመስገን ይግብኦ። ምኽንያቱ ኣብቲ ያታዊ መሳርሒ ምዕቃብ ሓደ ዓቢ ኣስተዋጽኦ ኢኹም ኣበርኪትኩም ዘለኹም። እዚ ናትኩም እውን ናብቲ ንእሽተይ ወለዶ ክሓልፍ ምኽኣሉ ከኣ ካብቲ ዝበለጸ ነገር እዩ። ስለዚ ኣብ ዘለኩም ኣበርክቶ ኣብ ሞያ ናይ ጥበብ ክምስገን ዝግብኦ እዩ። ናይ ብሓቂ ዘይቀልዓለም እዩ ሓወይ። ኤሱ ሓወይ፣ ጽቡቕ፣ ድሕረ ባይታኻ ልክዕ ከምቲ ካልእ ስነ ጥበበኛ ነዊሕ እዋን ተጓዒዝካ ኢኻ ኣብዚ በጺሕካ። ነዊሕ ድኻም፣ ነዊሕ ሃልኪ፣ ነዊሕ ብዙሕ ጸዓት። ዋጋ ምኽፋል ልዕሊ ኩሉ ከፊሉ እዩ ኣብዚ በጺሑ። እስኪ እዛ ስራሕ እዚኣ ብፍሉይ እንታይ ኣሎ ኣብዛ እንታይ ኣሎ ስራሕ እዚኣ ትዝክሮ? ገሪምኒ እኮ እቲ ናይ ዋጣ ገለ ብጣዕሚ። ከሎ ሳንታ ዝወድ ዘይዘርዘርናሉ ብዙሕ ኣሎ መስለኒ እንዴ ድብለኒ። ክሓቶ ኢለ እንዴ ደኣ ድብል ዘሎ። ሓደ ከም ስነ ጥበባዊ ኤርትራስ ኩሉ ዓይነት መሳርሒ እዩ ዝኽእል። ሳዕሳዓይ ጥራሕ የለን፣ ተዋሳኣይ ጥራሕ የለን፣ ሙዚቀኛ ጥራሕ ከ የለን። ኩላትናስ ነንሕድሕድና እናተደጋገፍና ኢና። ብድመጻኻ መጺኻ ኣብ ሓደ ስነ ጥበብ ስጋብ ዳሃለኻ ብሓንሳእ ኢኻ ትዓቢ። ኣብዛ ስራሕ እዚኣ ካብዚ ንላዕሊ እዚ ዋጣ ገለ ዘይኮነስ ኣብ ክንስዕስዕ ከለናስ ልዕሊ 15 ግዜ ገለ እዩ ድጊምና። ምኽንያቱ ብዝተፈላለየ ኩርናዓት ክሰኣል ስለ ዘለዎ እቲ ትልሂት። ሕጂ ነገ መገድና መዓስ ከም ዝፈረየት ከኣ ይስሓዊ። እዚኣ ሕጂ እያ ፈርያ፣ ኣብዚ 2024 መዛዘሚ። ኦኬ፣ ሕራይ፣ ጽቡቕ። ንቐጽል። ልክዕ ሓንቲ ጓይላ ክትደረፍ ከላ ግድን እየ ዝወድቕ። ድኻም፣ ዋው። ልክዕ ጠጠው ትብል፣ እወድቕ። መወዳእቱ ተስፋጽዮን ምሳይ መጺኡ፣ "ኣጆኻ ዝዓርከይ" ኢሉ፣ "ደሓን ኣጆኻ በል ንዓነ፣ ኣያኻ በዝጎኒ መጺኡ፣ ኣጆኻ እታ ንዓነ ብሓንሳእ ንኸይድ።" ተስፋጽዮን ኣነ ገይረ ኢሉ ክገብር ክሳደይ ክሳደይ ጀሚሩ። ንዓና ወዲ ሙላ ዓርከይ ኢለ ከሎ ከምዛ ብድሕሪኡ ኸዓ ተወዲኡ ደሓን ከም ደይወዳእ ኢለን ስራሕ ስራሕ እዩ ከምቲ ኩላትና ንፈልጦ። ኣብ ቲቪ ምፅእ ምስ በለት ቴሌፎን ደዊለን ካብ ደገ እዮም ደዊሎምለይ። ኣንታ ናይ ምንታይ ቴሌፎን ዳ ደይፈልጦ ቴሌፎን ናይ ደገ የብለይ ዋላ ኣፍ ደገ የብለይ እናበልኩ ይቕበሎ። ሄሎ ሰላም ሓወይ፣ ከምዚ ኢልናስ ንዕለት ክንድዚ መርዓስ ዋጣ ክትሃርመኒ። ናንዳ ምንታይ ዲኻ ዋጣ ክሃርም? ሪኢኻ? ንሕና ኩልና ኢና ኣጋጊኻና ማለት እዩ። ክገርመኪ ግን ዋላ እዚኣ ንወዲ ቡላ እዩ ዝመስል። እዚ ናይ ዞባ ደቡብ ወናም ዋጣ ሃራም ማለት እዩ። እታ ወዲ ቡላ ኢለዮ መጀመርታ ርኢ መሰበልኩ ወላ ዋጡን ገለን ኣክሽኑ ምስ ረኣኻዮ ንወዲ ቡላ እዩ ዝመሳሰል። ይመስል እዩ። ባዚያት ገላ ክትመፀካ እያ እንዳበልና ኣጋጣሚ ተደዊለ። ተደዊልዎ። ግን ቁሩብ ዕርቡን ተቐቢልካ ክትበልዕ ዶ ነርካ ሓቀይ? ሰሪሕልካስ ማለተይ ቁሩብ ተዳ በሊዐስ ከተባልዐኒ ኢኻ። ከተባልዐኒ ኢኻ። ዝበልዐት ከብድኻስ ኣይትገድፈካን እያ። ኣብ ስራሕ እንድሕር ኣለና፣ ፀብሕን ተስፋጽዮን እንድሕር ዝሰርሕ ኣሎ ወይ ኣነ ግድን እናኸበሮ ንሃርም። ዋላ ሽዑ እዩ ወርገ ድመፀልካ። ከም ዕላል ክኾነና ኸዓ ናይ ተስፋጽዮን ራኳ እኳ ትፈልጥያ ትኾን እያ። ናይ ሓደ ስነ ጥበባዊ ዓርክና ፀብሒ ሰርሕ ነይሩ። ነብሱ መሓሮ። ኢሳያስ ዳዊት ተስካር ነይሩ። ረሲዕዎ ተስፋጽዮን ናበይ ከም ዝኸደ። ዞም ገዛ ኢሉ ጀሚሩ ደርፊ ክደርፍ። ተኣመልሲ ኣሎ ኣይተርፍን። ንባዕሉ እቲ ስምዒት ሰብ ምስ ረኣኻ ባዕሉ እዩ ዝሽንድሐካ እቲ ውሽጥኻ። ኣታ እስከ ገለ ዶ ንግበር ከምዚ እስከ ነውፅእ ኢኻ ትብል። ርገ እንዳደረፈ ዶ ኸደሉ ግዜ ሳሎ ንብየን። ከምዚ እንዳበለ ኸይድ ንብየን እንዳደረፈ ማእኸል ፅርግያ። ወኒ እዩ ናይ ብሓቂ ወኒ። ዘቢብካ ኣጋጥም ተውፅኦ እዩ ዲኻ? ኣጋጢማትኒ እያ እምበር ኣነ ኣብቲ ሓዘን ኣብ ተስካሮም ከምኡ ኢልካ ክትደርፍ ወላ እቶም ሰብ ገዛ እውን ገለ ስምዒታት ክሕድሩ ይኽእሉ እዮም። ኣጆኻ ዝወደይ እዮም ኢሎም ንሽዑ ንሽዑ በቃ ሓቆም እንድዮም ሓቆም። ተረዲእዎም እቲ እቲ ወኒ ማዕረ ክንደይ ይደፍኣካ። እወ ማለተይ ኣብ ስራሕ ኢና ዘለኹ ፀብሒ ናቶም ናይ ተስካር እየ ዝሰርሕ ዘለኹ። ድሓር ኣይተረደአንን ፀብሒ እንዳሰራሕኩ ከለኹ ናብ ደርፊ ጀሚረ ማለት እዩ። ሽዑ እቶም ገዛስ ጥምት መሰበሉኒ እውይ ኢለ ሰንቢደ ነንገዛ ርእሰይ ስምዒት ሕማቕ ስምዒት ተሰሚዕኒ። እቶም ገዛ ግን ኣጆኻ ተረዲእናካ ኣለና ከለኻ ደሓን ወኒ ገለ ኢሎም እቲ ሞያይ። የሕፂሮሙለይ። ግን ዘይትወሓጠልካ ነገር እያ። ሕጂ ምሻለካ ብሰንኪ ወኒ ዝመፅእ እንዲ ኩላ ግዜ መርዓታት በዝሒ ይኮንካን ትሰርሕ፣ ተስካር ኣጋጥመካ፣ ኦር ጥምቀታት ኣጋጥመካ፣ ካሊእ ነገራት። ኣብዚ ናይ ሓጎስ ኣብዚ መርዓታት ገለ ትሰርሖ ወላ ወንኻ ከተውፅእ ኢኻ ባዕልኻ ትኣቱ። ሙሉእ ለይቲ ወላ በዚ ሽጉርቲ እንዳሓለኻ በዚ ጓይላኻ ኢኻ ትፃወት። ምኽንያቱ ክወግሐልካ ኣለዎ እያ። ሽጉርትኻ እንዳሓለኻ ከይተታኸስካ ካብ ምድቃስ እውን ነዊሕ ሰዓታት የበራብረካ እዩ እኮ እቲ ወኒ። የበራብረካ እወ። ሙዚቃ እንዳሰማዕካ ትሰርሖ ስራሕን ትም ኢልካ እታ ድስቲ ሓዊ እንዳሃረመትካ ክትሕልዋን ነንበይነን እየን። እወ እወ። ሕጂ ኣብዚታት ከዓ እቲ ወኒ ከዓ ባዕሉ ላዓል እንስኻ ትደርፈለን እተን ኣንስቲ ረስና ከበሮ ሒዘን መፃ ንዓ እንዳራሰንካ ጣዕሚ ስራሕ ትሰርሕ ማለት እዩ። ጣዕሚ ፀብሒ ጥራሕ ዘይኮነስ ዋላ ነቲ ከባቢ እውን መቐረት ኢኹም ትውስኹሉ። እቲ እዩ። ሽጉርቲ ቀሉ ኣንስቲ ካብ ትቐልወን ኩሉ ሓደ እዩ እንታይ ደኣ። ኣበይ ይርከቡ ከምዚኦም ክኢላታት ኣብ ዳስካ ብጣዕሚ ኮይኑ ራካ ኣይርከቡን ሓፍተይ እዮም። ዕድል እኮ እዩ። ቀሊል ነገር ኣይርከቡን ኣይኮነን። እዮም ብጣዕሚ፣ ፅቡቕ። እወ። ራይ እስከ ናብ ከበሮ ክንከይድ ራይ ፅቡቕ፣ ሓፍተይ። ፅቡቕ። እዚኣሲ እታ ዝፈትዋ ንብረት እንደ ቀሪብናሎም ዘለና ኣብዚ ስቱዲዮና። ከመይ ከ? ፀሓይ ዶ ተፀልያ ጥዕምቲ ደላኸ? ሜጀር ባዕሎም ክነግሩና እዮም። ቅድም ሕተት። ራካ ሓፍተይ ዳ። ኣሮን ኣይትተንክፍ ቅድም ሕተት። ነ ኣነሲ ይፍትን እየ ዘሎ። ፅቡቕ። እስከ ሌላኹም እዛ ከበሮ ኸ ልክዕ ምስ ትወኒ ድዩ? ኣብ ርእሲኡ ኣበርክቶ ናይ ከበሮ ኣብ ጣዕሚ ናይ ዝተፈላለዩ ጓይላታትን ኣብቲ ናይ ባህላዊ ንጥፈታት ስራሕን ማዕረ ክንደይ ኣበርክቶ ኣለዋ? ከመይ ዓይነት ጣዕሚ ትህቦ? ብዘይ ከበሮ ከመይ ምኾነ ነገር? ዘለኩም ወኒ ናይ ከበሮ ምህራም ከ ልክዕ ምስ ትልሂት ድዩ ጀሚሩ ዋላ ቀስ ኢሉ ዝማዕበለ እዩ? ብፍሉይነት ከ እንታይ ትገልፁ እስከ ብዛዕባ ከበሮ? ንኽገርመካስስ እዚ ከበሮ እቲ ቆርበት ጥራይ ምህራም ኣይኮነን። እቲ ከፍቲ ባዕሉ ሓርዶ። ዘለካ ፀገም እኮ ናይዚ ወዲ እዚ ከዓ ማለት ባዕሉ ሓርዶ። ተተኸፍቲ ግን ክልቴና ባዕሉ ከበሮ ሰርሖ፣ ባዕሉ ፀብሒ ሰርሖ፣ ነዚ ላም እኮ ኣሳቕይዎ እዩ። እንድዒ ዳሕራይ ኣብቲ ሰማይ ከየጓዮ እየ ዝፈርሕ ኣነ። ናተይ ኣይኮነትን፣ ናትካ እየ ዝዛረብ ዘለኹ። ከምታ ንዓኻ ደጓየትካ ላም ድያ? ኖ፣ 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 ንቐፅል፣ ንቐፅል ናብዚኣ። ፈሪሕኻ ድሓን ተሓቢእኻ እኮ ኣይትጎየካን እያ። መዓንጣ ጌርካ ተቐሪብካ ግን ትጎየካ እያ። ሓዝ ሓዝ እንዳበልካ እሞ ደይኮ። ሓዝለይ ሓዝለይ እናበልካ። ዳና ንገረና ፅናሕ ንምለስ ኢና። ከመይ እያ እዛ ናይ ላም ኢብሳ ዓርከይ? መዓዝ እያ? ንኽልቴና እንድየን ኣጋጢማትና። ቅድሚኡ ሰሙን ንዑ ኣጋጢማቶ። ኣነ ስሕቆ። ናይ መርዓ። ጥምቀት ናይ ወዲ ገዛትና በስ ታንታ ኣትሒዞም ከይዱ። ሰለሙን ሕዛ፣ ሰለሙን ሕዛ። ሰለሙን ከዓ ንኽፋእ ተግብር ኣለዎ። ነዛ ኢዱ ፍኩስ ኣቢላ ትኸይድ ኣላ ደድሕሪኡ። ሓዛ፣ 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 ሓዛ ደድሕሪኡ። ሒዝዋ ኢሉ ኣሎ። እቲ ሕጂ ስሒቡ ወዲቑሉ። ንዓኻ ተደይ ኮይነስ ኣነ ተስፋጽዮን ኣይኮንኩን ነበር። ኣበይ ክትረኽቡኒ ንዓይ ወይ ትረኽቡኒ ኢኹም። ቀዳም ኣኺላ ብሰሙና ኣነ ዕዳጋ ኣቱ። ውሒጠያ እየ። ወይ ብዕራይ ብትሕቲ ዓረብያን ገለን ከንከባልለኒ ውዕል ሙሉ መዓልቲ። ወይ ውሒጠያ ስቕ እብል ኣሲረ ኣብቲ ገዛ ከይደ። ኣብ ሰለስተ መዓልቲ ክሓርዶ ኢለ ተመፀኹ። ወይ ብዕራይ ኣነ ፈልጦ እየ እንታይ ኢለ ቀርቦ። እቲ ክፋእ ነገርካ ግን ክትጎዮ ክትጉልብጦ ከላ ካሜራ ካልዒልካ ምስኣልካ እዩ። እቲ ናይ ተሃረሞ ኣይኮነን እቲ ጌጋ። ወዮ ሰሎሙን ናይ ተስፋጽዮንን ከውፀለይ ዝሓሰበ ንሰሎሙን ሒዛ ቡለ ኢልካ እዛ ላም። ኣብ ገዛ መፅያ። ብገመድ ኣሲርና ኢና ብክንደይ በኣስ ከብኪብና ኢና ኣውፂና ኢና። ማርያም ሚካኤል እናበልካ ኢኻ ተውፅኦ። ኣጆኻ ንዓና እዩ። እሞ ከዓ ብዕራይ እዩ። ላም ተድኾን ኮ ደሓኒ። ላም ስግኡ ናታ እዩ ትብሎ። ጨካን እያ ትብሎ። እዚ ብዕራይ ወላ ሓደ ይፈልጥኒ። ላም ተምፀናሉ፣ ገለ ተምፀናሉ ፉፍ ጥራይ ድብል። ወዮ ወዲ ሒዝና ደሕደረልና። ተጠንቀቕሉ። ረእይዎ ጎነይ፣ ረእይዎ ሕቖይ ጥራይ ድብል። ኣነስ ፈልጦ እየ ሓደ ቀርቦን እየ ጥራይ ድብሎ። ንዓና እሞ ኣልግበለይ ናብ ከምዚ ባሎ ይኣስሮ። እግሩ ደጊም እዩ ርእሱ ብምሉእ እንተኣሲሩ። ሓሙሽተ ገመድ ኣእትየሉ። ነዘን ሓሙሽተ ገመድ ብየን በቲኹ እንዚ ገይርዋን። ዋ፣ ክንዱ ሓይሊ። ፉፍ እንዳበለ ሰሎሙን ብቕድሚኡ ጸኒሑ፣ ኣታ ተዓለ ተበልኮ። ከምዚኣ ገይሩ ሓስዮ። ግን ወላ ሓደ ኣየርከቦን። ምስ ወደቐ ኣብ መሬት ጥራይ ፎፎው ኢሉ። ስጋ ዓዲ ንፋስ ጎየየ ኣነ ኸ። ደድሕሪኡ ከይደ ኣብ ዓዲ ንፋስ ካሚሱ ደጊምኒ ካልኣይ ግዜ ትሕቲ ዓረብያይ። ዋ። ወዮ ተስፋጽዮን ካብ እንታሽሙ ኣቲ ኣምባሳደር ምስ ካርኡ። ክፋእ ናብ ሓሳብ እያ። ክፋእ ናብ ከመይ እዛ ናይ ተስፋጽዮን ንገረና? ከመይ እያ እታ ኩነታት? ኣብ ከመይ እያ እታ ናቱ እሳስ ባዕሉ ዕልል እኮ። ኧረ፣ ኧረ፣ ናይ ተስፋ ዓርከይ። ከመይ ነይራ ካራ ሒዝካ ኣምባሳደር ኣቲኻ? ግድን እዩ። ሓርድ ስለ ዝነበርኩ እቲ ከፍቲ ደም ጨኒዎ ታላም ክፈትሓ ኢለ ምስ ተዳለኹ ታላም ፈንፂጋትና ከይዳ ማለት እዩ። እወ። ሕጂ ንከተማ ከተእትወና እዩ ዝብል ሓሳብ ኣይነበረንን። ካበይ እያ ኸ ጎያትኩም? እሞ ኣነን ካራረይን ፋሰይን ረኣዮ። ምሳይ እግሪ እግራ ዝጎይ ዘለኹ እሞ ደም በስቢሰ ኣለኹ ናይቲ ካበይ እያ ተበጊሳ? ቅድሚኤን ዝሓረድክዎ። እወ፣ ካበይ ተበጊሳ? ካበይ ቦታ ካብ ዕዳጋ ተበጊሳ? ሓሙስ ከባቢ። እወ። እወ፣ ሃረ። ካብኡ ሒዛትኒ ኣንካባሌላ ኣንካባሌላ ማእከል ጎደና ሓርነት። ትጎየካ ንቕድሚት ኢኻ በቃ መውደቕያ የብለይን እያ። ካረሳ ከዓ እግሪ እግርና ኣሎ። እወ። ምስ ተታሕዘት ድሰክም እሞ በቃ እዚኣ ቡንታረ ጌርካ ጥራያ ክትወድቕ ትኽእል ገለ መለ ኢለ ኣነ ኣትዋ መጻ ትንህር ንድሕሪት ትስሕብ። ኣብ መንጎ ምስ ተጸበኽዋ ኣነ ካራ ገይረ ክሃርም ክብል ከውድቓ እታ ካራ ስሕታ ንዓይ ብላዓል ስሒባ ኣብዛ ማእከል ከተማ። ኣብ ጎደና ሓርነት። ክትውሕጦ ኣለካ። ወላ ሰብ እንዳሰሓቐ ተደህልካ ኣለካ ወላ ትውሕጦ ከም ሰብኣይ በርተግ ኢለ ነፋሕፋሕ ኢለ። በርተግ ዋ ማለተይ ስዋዕ። ዋላ እዛ ተስፋ ክትረክብ የብላ። ወላ ነታ ንክሃርማ እኮ ፍርሒ ኣለኒ። ቆፀራ ኣይኮናት የብለይን ምስ ኣነ እንስሳ እያ። ስሒባ ምስ ገበረትለይ ዋ ድሕሪ ክንደይ መቸም እግዚኣብሔር ኣጋባጊቡልና። ብፋስ ገይረ ምስ ኣረምክዋ እሳ ትወድቕ፣ ግድን ኢኻ ኣብ ጭካነ ትኣቱ። እወ፣ ምስ ተገዲድካ። በርትዓካ ላም፣ ክንደይ ኣሽሓት ሂቡ ሰብ ከተህድሞ ኣሎ ከዓ በቲ ተሃዲማ ትዕዳ ናበይ ዶ ጥምጥሞ ኢኻ ትብል። እወ። እተን ተረኽበን እውን ኣይተረኽበንን ኢኻ። በቲ ኮይኑ በቲ ኣሲርና ምስ ኣብዚ ናይ ግንባራ በቲ ናይ ፋስ ሓኽሊ ምስ ኣረምክዋ እሳ ትድንዝዘለይ ገመድ ኣሲርና ዳይሬክት ትብካር ርእሳ ሰቒልና ሒዝናዮ ሓሊፍና ማለት እዩ። እቲ ቀንዲ ክስታይ እዩ ማለት ኣብ ስራሕ ከዓ ብዙሕ ሓደጋ እዩ ዘጋጥመካ። ከምዚ ቀሊል ስራሕ ኣይኮነን። ብጣዕሚ ብጣዕሚ ከቢድ እዩ። ሓራዳይ ዘጋጥሞ፣ በዓል ካረሳ ዘጋጥሞ ውፍቲ ስራሕ፣ ወላ ኣብ ፀብሒ እንዳሰራሕካ እውን ብዙሕ ነገራት እዩ ዘጋጥም። እንስኻ ግን ተፀዋርነትን ሜላን ወይ ከዓ ቅልጣፈ ናይቲ ስራሕ ክስታያት እንዳመመኻ ኢኻ ትኸይድ። ወላ ኣብ ስራሕ ወላ ኣብ ትልሂት ትወድቕ እንዲኻ ኣብ ማእኸል ብዙሕ ነገር እዩ ዘጋጥም ማለት እዩ። ተስፋይ ሓወይ፣ ብጣዕሚ ማራ ከቢድ እዩ እቲ ስራሕ። ብዘይ ቀልዓለም ከም ዝበልናዮ ኸዓ ክሳብ ንህይወትካ ኣብ ሓደጋ ከእቱ ዝኽእል ዓይነት ስራሕ እዩ። ብፍላይ እዚ ምስ ናይ ከብቲ ንምሕራድ ድዩ ንኻልእ ድዩ ዘሎ ምትእስሳር። እስከ ጥርንፍ ክነብሎ ዘለኩም ሞያ ኣዝዩ ብዙሕ እንድዩ። ብሓፈሻ ኣብ መርዓ ስራሕ ኢልኩም ኮንትራት ክትከዱ ከለኹም ሲ እንታይ እንታይ ትሰርሑ? ኣብቲ ጠቕላላ ስራሕ እስከ ኣብ ርእሲኡ ዘለኩም ሞያ ብዝርዝር ተገሊጹ እንድዩ። ከመይ ዓይነት ስራሕ ኮንትራት ትሕዙ? ምክንያቱ ማዕረ ክንደይ የመሓድርዎ ነቲ ነገራት ዝገርመካ እዩ። በቲ ከብቲ ምጽኻ ክትጠብሕ፣ በቲ ተላሃይቲ ክትኣሊ፣ በቲ ጸብሒ ትሰርሕ ቀሊል ኣይኮነን። እወ፣ ብዙሕ ድኻማት እኮ ኣለዎ። ግን ካብ መጀመርትኡ እቲ ውራይ ብምሉኡ ውራይ ከተብሎ ትኽእል ኩሉ ነገር ኢኻ ተማልኦ። ንኣብነት ዕዳጋ ምስኦም ትኸይድ፣ ከፍቲ ትመርጽ፣ ከፍቲ ሒዝካ ጸዓዒንካ መጺኻ ኣብ ዳስ የእቲኻ ምሕራድ ኣሎ። ሓራሪድካ ወራሪድካ ናይ ቀይሕን ጻዕድኡን ጸብሒ ትፈላለ ማለት እዩ። እዚ ምስ ፈላለኻ መሊስካ ናይ መርዓውቲ ናይ ባህላዊ ናይ ቡፌ ዝበሃል ኣሎ፣ ወይ ከዓ ባህላዊ ተኢሎምኻ ከዓ ባህላዊ ተዳልዎ። እዚ ኩሉ ቀዳም ወዲእኻ ሰንበት ኣብቲ ህዝቢ ምስ በጽሐ እቶም ኣሳሰይቲ ዝበሃሉ ባህላዊ ማለት እዩ። ነቲ ሰብ ስውኡ ኹን እንጀርኡ ኹን ኩሉ ማተርያል ናይቲ ገዛ ብሓላፍነት ተቐቢሎም ይሰርሑ ማለት እዩ። ወላ ሜሳ ሃልዎ፣ ወላ ብርዚ ሃልዎ፣ ወላ ገለ ሃልዎ፣ ኩሉ ሓላፍነት ናይቲ ገዛ ነቲ ኣሳሳይ ይወሃብ ማለት እዩ። ብወሰን መፂኡ ዝሕግዞም ነገር የብሉን፣ ገለ የብሉን። ኣብ ልዕሊኡ እሱ እንዳሰራሕካ እውን ትልሂት ትመፅእ ማለተይ ባህላዊ ድሕን ኮይኑ ብባህላዊ ዝተሰነየ ነገራት ትገብረሉ፣ ዘመናዊ ተኮይኑ ከዓ ናይቲ ናይ ዘመናዊ ስራሕ ትሰርሐሉ ማለት እዩ። እቲ ትልሂት ብትልሂታት ኣሰኒኻ ኩሉ ነገር ካብ ኣቀባብልኡ ጀሚርካ ክሳዕ እቲ ናቶም ኣዳላልዋ መግቢ ባህላዊ ተኮይኑ ዘመናዊ ተኮይኑ ከዓ እቲ ኣብኡ ተርእዮ ሸው ማለት እዩ። ሸው ኢልና ኢና ንፅውዖ። ክልተ ሰለስተ ድዩ ኣርባዕተ ፀወታ ትፃወት ነቲ ህዝቢ ተርእዮ ተሐጉሶ ማለት እዩ። እዚታት ስራሕ ትሕዝ ማለት እዩ። ኣብ ምዝዛም ኢኻ ትወፅእ። ቀሊል ስራሕ ብሓፈሽኡ ቀሊል ስራሕ ኣይኮነን። እቲ ኣብኡ ትሰርሖ ኣዝዩ ድኻም ኣለዎ፣ ኣዝዩ ሃልኪ ኣለዎ። እሞ ቀዳምን ሰንበትን ከይዕረፍካ ኢኻ መፂእኻ ዘለኻ፣ ድቃስ ዋሕዲ ኣሎ። ሙሉእ ለይቲ ኢኹም ክትሰርሑ ትሓድሩ። እቲ ናይ ፀብሒ ንባዕሉ ቀሊል ነገር ኣይኮነን ስራሕ። ብጣዕሚ ከቢድ። ኣዝዩ ከቢድ እዩ። ብጣዕሚ እዩ ከቢድ ክትሪኦ ክትሓስቦ ከለኻ። ዋላ ድኻሙ ዘሎ። ኣዝዩ ኣዝዩ ግን ሓደ ዓይነት ሓደ ፕሮግራም ኢልኩም ኢኹም ወይ ሓደ መደብ ኢልኩም ኢኹም ትሰርሕዎ። ካብ ምሕራድ ጀሚርካ ስጋዕ ትልሂት ማለት እዩ። ኣርባዕተ መደባት ኣይበዝሓኩምን ዶ? ብኸመይ? ይነውሓኩም ዶ? ይበዝሕ ዶ? ማለት ኩሉ ከተዋህዶ። ግድን ሰብ እንዲና፣ ሓደ ፍፁም ዝበሃል ነገር የለን። ኣብ ገሊኡ ግድን ኢኻ ምስኻ ሰራሕተኛታት ኣለዉ። ተሓጋገዝቲ። ተሓጋገዝቲ ኮይኖም ከምዝን ከምዝን ትብሎም። ከምዚ ኣነ ሕጂ መጀመርያ ተምሃራይ ነይረ። ኣብኡ ከሎ ላም ሓሪዱ ደምፅኦ ሰብ የለን። ከይተምሃርካ ዝመፅእ ነገር የለን። ኣነ ተምሃራይ ከለኹ ከምኡ ነይረ። ኣነ ከዓ ግድን ክኢላ ምስ ኮንካ። ተስፋፅዮን ከምኡ። እዚ ግድን ኢኻ ኣብቲ ዕቤት ክትመፅእ ከለኻ ኣብ ትሕቴኻ ሰብ ክትቆፅር ኢኻ። ተሓጋጋዚ። ተሓጋጋዚ ክትገብር ኢኻ። ጥራሕ ንስኻ ብቴሌፎን ኢኻ ኣረንጅ ትገብር። ልክዕ ኣባኻ ምስ መፁ ብኢድካ ምስ መፁ ከዓኒ ኣሳሰይቶም ሳዕስዒት ከመይ ጌርካ ኣረንጅ ጌርካ ነቲ ሰብ ተሐጉሶ። ዋላ ኣብ ገለ ገሊኡስ ጋን እንደኾኖም ገሊኦም። ተካል ለይቲ ሓዲርካስ ተካል መዓልቲ ውዒልካስ ሜስካ ትስዕስዕ ኣላ ሰብ ዲኻ ኣብለካ። መጀመርታ እቲ ሰብ ንዓኻ ብምንታይ ደምፀካ ደሎ? ኣሚኑ ዓጊቡ እንድዩ ደምፀካ ደሎ። ከምታ እሱ ደዓገበልካ ናትካ ዓጋበት ናትካ ፅባቐ ተርእዮ ኣለካ። ንስኻ ኸዓ ትሕጎሰሉ ኢኻ። ንሓደ ሰብ ውላዱ ጥራሕ ኣይኮነን ዘሐጉሶ። ስራሕኻ እቲ ዝበለፀ ውላድካ ምዃኑስ ንማንም ሰብ ዘይፈልጦ ሰብ የለን። ከምኡ እምበር ቤንና ኮይና ኸዓ ንምኩቶ የለን። ኣብ ገለ ሰብ ትደሊ ኢኻ። መሳርሕቲ መሳርሕቲ ግድን ክህልዉ እዮም። ሰብ ስለ ትደሊ ነቲ ሓውኻ ሓወይ ትብሎ፣ ነቲ እቲ ሓፍተይ እናበልካ ትኸይድ። ምስ ፍቕሪ፣ ምስ ምርድዳእ ኩሉ ነገር ይከኣል እዩ። ጽቡቕ፣ ጽቡቕ እስራኤል ሓወይ። ጽቡቕ እስራኤል ሓወይ። ጽቡቕ። እሞ እታ ናይ ኮቦሮ ኢና። ኣሪታ፣ ናብ ኮቦሮ ኢና። ምስ ተላዕለ ኢና ሽዑ ናብ ናይ ምጥባሕ ኣቲና፣ እዚ ኩሉ ዛንታ ክዕለል ጸኒሑ። ሕጂ ናብታ ናይ ኮቦሮ እስከ ምለስና ራካ ሓፍተይ። እዛ ኮቦሮ ኣሰራርሓኣ ኣዝዩ ጥበብ የድልያ እዩ። ብጥበብ እያ ትስራሕ እዛ ኮቦሮ። ግን ንዓኹም ከኣ ልክዕ ከምዚ ጉዳይ መሽረፈት እያ ንዓኹም ከኣ። ግርም እዩ ዝብለና። 2 ወርሒ ደሞ ወሰድልና ራካ ሓፍተይ ንዓኸን? ኣቐልጢፈ ዶ? እታ መሽረፈት። ዋ፣ ዓመት መሰልና። መሽረፈት ዳ 365 መዓልቲ። መሽረፈት ዳ በቲ ምቐደድናያ፣ ምሰፈናያ። ከምኡ ክንብል ምወራሕና ነይርና፣ ኣነን ኣሮን እንዳ። እታ መሽረፈት ዳ ክንደይ ምገበረት ማለት እዩ? እዋይ፣ መሽረፈት ዳ ደሓን፣ መሽረፈት ዝግደፋ ዳ። ወላ እንዳ ጎረባብቲ እንዳስፈና ምወዳእና። ጽልዋ ከበሮ ንክትሕዙ ዝደረኸኩም ምኽንያትን ኣብ ርእሲኡ ድማ እዚ ኣበርክቶ ድምቀት ናይ ከበሮ ኣብ ኩሉ ኣብቲ ንጥፈታት ናይ ባህላዊ ስራሕ ይኹን ዘመናዊ ስራሕ ይኹን ዘለዎ ኣስተዋጽኦ ከመይ ይግለጽ? ተስፋ ሓወይ፣ እስከ ናባኻ። ደሓር ናብ ላሞ ክንምለስ ኢና። ከበሮ እንታይ መሲልካ፣ ሎሚ ኮይኑ ብታኒካ ትሰርሕ ኣላ። ናይ ቀደም ኣቦታትና ግን ብሓምሓም ወይ ከዓኒ ብዕንጨይቲ ዝተሰርሐ እዮም፣ ገረብ ገይሮም እዮም ዝሰርሕዋ። ደሓር ግዜ እንዳተቐየረ ብዕንጨይቲ መፂኡ ማለት እዩ። ኣነ ምዛ ከበሮ እዚኣ ከምዚ ዝበልኩኻ 2005 ኣብ ፈስቲቫል ዝኣተኹሉ፣ 2006 በዓል ኣዴ ሃና፣ ኣዴ ሮማ ገለ ዝበሃላ ነይረን። ነዛ ከበሮ እዚኣ ኮፍ ኢለን ክሰርሓኣ ከለዋ ብዓይኒ ምርኣይ ክሰርሓን ክሃርማን። ምህራም እኳ ነይሩ እዩ እቲ ወኒ። ብወኒ የዐርየ ክሕዞ ጀመርኩ፣ ግን ካብ ሽዑ ጀመርኩዎ እዩ። ማለተይ ኣፍልጦ ናይ ከበሮ ብሰብ እንዳፈለጠኒ ዝኸደሉ ግዜ ካብቲ ናይ ፈስቲቫል ዞባ ማእከል ዝኣተኹሉ እዩ። ካብኡ እዩ ሽዑ እቲ ክሊባት ገለ መለ ምህራም ከበሮ ገለ እንዳፈለጠኒ ከይዱ እቲ ወኒ ኣብ ቦትኡ ከሎ ማለት እዩ። እዛ ከበሮ እዚኣ መጀመርታ ንዓና ንኣማግቦና ኢሎም ከፍቲ የምፅኡ እሞ እተን ኣንስቲ ነቲ ቆርበት እሰጥሖኦ። የንቅፅኦ፣ እንታይ ንገብርኦ ገለ ኢና ንብል ነርና። ይነቅፅ። እታ ዝነቐፀት ከበሮ እንደገና ኣብ ማይ ትእለኽ። የላን እኮ ሞይታ እያ ነቒፃ። ሽዑ ኣብ ማይ ምስ ተኣልከ ልክዕ ከም ጨርቂ ይፈኩስ። ይልምልም እሞ ስብሒ ድሕን ኣለዎ፣ ተኣልዮ፣ ኣሊኻ ንዑ ብጨው ጌርካ ትሓስዮ። ሓሲኻ ከከም ዓቐኑ ናይዚ ታኒካ፣ ገረወኛ ንብሎ ማለት እዩ፣ ተኽብብ። ተን ከበብቲ ኩለን መሰውፀኻየን ዓቐንካ ዝበልካየን ታኒካ ዘለዎን ተን ከበብቲ የውፀአን። ሽዑ ዝምራ ናብ ጎኑ ደሎ መቕጠን ንበሃል ንዑ ከቕጠና ውዕላ ማለት እዩ። እንደገና እተን ከቢበን ዝወፃ እተን መቕጠንን እንደገና ኣብ ማይ የእለኻ ተኣኪበን። ንፅባሒቱ ከም ብሓድሽ ንጎ ተኣሊኸን ሓዲረን ንንጎኡ በብዓቐኑ እንዳልገብካ ነዘን ተርእየን እንደለኺ ብጎነን ኣብ ላዕሊ ነዃል ነዃል ኣለዋ። እንዳንኮልካ ተን መትሓዚ። ተን መትሓዚ። ተን ምራን መትሓዚ። ካብ ላዕሊ ናብ ታሕቲ፣ ካብ ላዕሊ ናብ ታሕቲ እንዳገበርካ መጀመርታ ብፎኪስ ተትሕዘን። ሽዑ እንዳሰሓሓብካ፣ እንዳሰሓሓብካ፣ እንዳስጠምካያ ትኸይድ። ኣብቲ ናይ መወዳእታ ግን ቁሩብ ሓይሊ ትውስኽ ኢኻ። ክሰጥም ስለ ዘለዎ ብሓይሊ ስጢምካ ምስ ኣሰርካዮ እታ መንጠልጠሊኣ ትገብር። ካልኣይ ክነቅጽ ድሕን ኮይኑ ኣብ ጸሓይ ኣይነቅጽን። ኣብ ጠለለት ዘለዎ ቦታ ወይ ንፋስ ዘለዎ ቦታ ኣብ ዛሕሊ። ሕጂ ብፀሓይ ከዓ ኣብ ፀሓይ ዝነቅፅ ኮይኑ እዩ ምክንያቱ ዝብል ሓሳብ። ንምንታይ ኢኻ በቲ ኣውሊ በቲ ንፋስ ወይ ተንቁፆ ዘለኻ? ኣብ ግዜ ክራማት ንኸይእውል። የኣብየካ እውል፣ ከበሮ ይእውል እዩ። ድሕን ኣዊሉ ከዓ መሊስካ ላምባ ጌርካ ሓኾምሽቲ ጌርካ ኣብ ልዕሊኡ እንዳቃፀልካ ኢኻ ፀሊኻ ከተምፅኦ። ካብ ከምኡ ግን ኣብ ጠለሎ ዘሎ ወይ ከዓ ኣብ ንፋስ ዘለዎ ቦታ ድሕን ጌርካዮ ካብ ፀሓይ እቲ ዝበለፀ ኸውን ማለት እዩ። ወላ ኣብ ክራማት ኣይእውለካን ወይ ኣብ ግዜ ዛሕሊ ኣይእውለካን ማለት እዩ። በቲ ፅቡቅ ክስታይ ፅቡቅ ትገብሮ ትምህርቲ። እዩ ተቃንዲ ብጣዕሚ። ስርሑ ማለት እዩ። ዝበዝሕ ግዜ ሲ ከበሮ ኣብ ፀሓይ ክስጣሕ ወይ ኣብ ጥቓ ሓዊ ከተቕርቦ ገለ ኢኻ ዋላ እቲ ትገብሮ። መረዳእታ ሕጂ ከማን። ዋላ ክንቕፀልካስ ከምኡ ትገብር ኮይኑ እዩ ዝስምዖ ዝበዝሕ ሰብ ካባይ ጀሚርካ። ልክዕ። ኣብ ደገ ፀሓይ ቃዕ ኣቢልካ ተንቅፆ እዩ ሽዑ ዝመስለካ። ቲን ትሪን ትብል ኮይኑ ይስምዓካ። እወ። ሕጂ እንታይ እቲ ፀሓይ እኮ ንኽመጦ ነቲ ወይ ኣብ ጓሃር ዘለዎ ከባቢ ተጠግዖ ንኽመጦ ነቲ እቲ ቅጥን ከበሮ። ዝበለ ድምፂ ክወፅእ። ድምፂ ንኽወፅእ ኢኻ ትፀልዎ። ካብ ከምኡ ግን ኣብ ዛሕሊ ነገር ድሕን ወፂ። ኣንቂፅካዮ እቲ ዝበለፀ ምፅላዋ የድልዮ ገለ የድልዮ ይኸውን። ድሓር ከ ናብ ፀሓይ ተውፅኦ ዶ? ድሕሪ እቲ እቲ ጠሊ? መቆረቱስ ከምታ መጀመርታ ዝነቐፀታ ክሳዕ ላስቲ ከም ኣላ ማለት እዩ። ነባሪት እያ ማለት ክውለካ ክእል እዩ። እዎ። ነባሪት እያ እታ ከበሮስ። ቁሩብ ብዘይ ሓዊ ፀሓይ። ፀሊኻ ግን ናብቲ ንቡር ህይወቱ ይምለስ ማለት እዩ። ነወ። ቁሩብ ሓዊ ጥራይ ይደሊ። ሓዊ ፀልዎ ወይ ፀሓይ ፀልዎ ናብቲ ንቡር ህይወቱ ቁሩብ፣ ይምለስ። እዎ። ናይ ቁሩብ ምዝላቕ ወይ ድምፂ ምዕርማም ገለ ተምፅኡ ወይ ብፀሓይ ወይ ብሓዊ ፀሊኻ ኣብቲ ንቡር ህይወቱ ትመልሶ ማለት እዩ። ንኢሱ ሓወይ ኣብ ርእሲ እዚ ላሜክ ክገልፆ ዝፀንሐ ተወሳኺ ሓሳብ እንድሕር ኣሎ ኮይኑ ነሰራርሓ ከበሮ ዝምልከትን ናይ ነይቲ ከብቲ ማለት ከመይ ማለት እየ? እንታይ ናይ ዓይነት ላም ዶ ከብቲ? ወይ ድማ ናይ ብዙሕ ብዕራይ ከ እንስሳታት። ዝያዳ ፅባቐ ወይ ጣዕሚ ቴስት ኣለዎ ኣብቲ እዚ እንታይ ድዩ? ሕብሪ? ኣብ ገሊኡ ከበሮስ? እንስሳ እወ። ብዕራይ ብተፈጥሮ ረጒድ እዩ። እወ። ንሕና ስለ ንሓርዶ ንፈልጦ ንኸውን። በይዝ ዋላ፣ በይዝ። ዋላ ክትሓርዶ ከለኻስ ኣይቅለጥን እዩ ትቆርበቱ። እወ። ብጣዕሚ እዩ ረጒድ፣ ስብሒ ኣለዎ። ገሊኡ ከይተቐለጠ ፀንሓካ ሽዑ ኢኻ ትቀልጥ ትውዕል ኣብኡ። ኣብ ናይ ላም እንድሕር ኮይኑ ግን ፎከስ እዩ። ካብ ናይ ላም ዝፎከሰ ከዓ ናይ ጣዕዋ። ጣዕዋ ኣሎ። እወ። ሓቂ ዶ ተስፋፅዮን? እዎ፣ እሱ እዩ። እዚ ከም ባህላዊ ናይ ኢድ ከበሮ እያ እዚኣ። እዎ። ኣብ ካሊእ ሕጂ ዝማዕበለ ማለት እዩ። ኣብ ኮንጓን ኣብ ትራቡካን ዝበሃላ ከበሮ እተን ሰለስተ ማለት እዩ። እታ ኮንጓ ጠጠው ኢልካ ትፃወታ ማለት እዩ። ኣብዚአን ናቱ መቃነይ ኣለዎ። ኣብዚ መቃነይ ናቱ ይብሉ። እዚኣ ፀሓይ ፀሊኻ፣ ሓዊ ኣብ ሓዊ ፀሊኻ ገለ ትገብራ ትኽእል ኢኻ። እቲ ግን ናቱ መእሰሪ ኣለዎ ወይ ከዓ ናቱ መጠዋወይ ኣለዎ። ተቕጥኖ ተደሊኻ ተቕጥኖ፣ ተርጉዶ ተደሊኻ ተርጉዶ። ፀሓይ ኣየድልዮ፣ ገለ ኣየድልዮ ማለት እዩ። በሰራርሑ ዘመናዊ እዎ፣ በተን ናተን መቃነይ ጌርካ ተቃንዮ ማለት እዩ። ከምቲ ክራር ተቃንያ ነቲ ከበሮ ናይ ኮንጓን ናይ ተራቡካን ከዓ ልክዕ ከምኡ ተቃንዮ ማለት እዩ። ፅቡቅ፣ ፅቡቅ ኢሱ ሓወይ። እስከ ክንቅፅል ኢና። ኣበይ ዝያዳ ይሓይሽ? ኣብ ርእሲ ብጀካ እዚ ከበሮ ናይ ኣብ ባህላዊ ጥራሕ ንጥፈታት ዝካየደሉ ናይ ኣብያተ ክርስቲያን ዓበይቲ ከበሮታት ናይ ካህናት። ንምስራሕ ናይ ካህን፣ እዎ፣ ናይ ቤተ ናይ ክህነት። ካህናት፣ ናይ ቤተ ክህነት። ንዕኡ ንምስራሕ ከ መጀመርያ ትሰርሕዎ ዶ? ኣብ ርእሲኡ እንታይ ዓይነት ፍሉይ ዝኾነ ሜላ የድልዮ? እሳ ብድበለፀ ኣነ ካብ ክዛረበካ፣ እሱ ክዛረበካ ትበልፅ። እሱ ሰሪሕዋ ነይሩ እዩ። ከባቢ ኣርባዕተ ሓሙሽተ ግዜ ሰሪሕዋ እዩ። ብተቐደደትን ዘይተቐደደትን ገይሩ ሰሪሕዋ እዩ። ሕራይ። ፅቡቅ፣ ፅቡቅ። ሕራይ፣ ላሜክ ሓወይ ናባኻ። ኦ። ናይ ቤተ ክህነት ብሓፈሻ ዓበይቲ ከበሮ እውን ከም ትሰርሕ ኣለኒ ኣሎ እስራኤል እሞ፣ ንዕኡ ኣሰራርሓ ዝምልከት እንታይ ሓበሬታ ትበና? ማዕረ ክንደይ ክብደት ኣለዎ እሱ? እንታይ ኣሎ ንዕኡ ንክትሰርሕ? መሰለካ? እቲ ሰሪሕካ ኣብቲ ስለ ዝኾነ። ምዕባይን ምንኣስን እዩ ኦ። ዝፈላለ እምበር፣ እቲ ኣሰራርሑ ሓደ ዓይነት እዩ። ከበሮ ናይ ካህናት ይኹን፣ ከበሮ እዚ ናይ ኢድ ንእሽተይ ይኹን፣ ወላ እቲ ካሊእ ከበሮ እቲ ምዕቡል ትብሎ እውን ኣሰራርሑ ዳርጋ ዘስተይም እዩ። ምእሳር ስለ ዘይብሉ እዩ ዝፈላለ። እቲ ናቱ መእሰሪ ሓፃዊን መሳርሒ ኣለዎ። እዚ ከዓኒ በቲ ናቱ ምራን ጌርካ ኢኻ ትጣምሮ። እዚኣ ምስ ሰራሕካያ ንገዛ ርእሳ ልክዕ ከምዚኣ ምስ ተኣሰረት ብቱርኩሳ ከላ ድሕን ኣሲርካያ ኣብ ውሽጢ 7 መዓልቲ ልክዕ ከምዚኣ ከበሮ ትመፅእ ማለት እዩ። ናብ ውዱእ፣ ናብ ንስራሕ ሲ ውዱእ ድልውቲ ትኸውን። ትኸውን። ንስራሕ ድልውቲ ኣላ ማለት እዩ። ጨና ጥራሕ። ካብታ ዝሰራሕካያስ ኣብ ውሽጢ 7 መዓልቲ ይዕበ ይንኣስ። ኣብ ውሽጢ 7 መዓልቲ ፅቡቕ ንፋስ ድሕን ረኺቦ ኣብ ውሽጢ 7 መዓልቲ ናቱ ስርሑ ወዲኡ ኣሎ። ከምዚ ንምልፋዕ ሕጂ ኣብ ውሽጢ 7 መዓልቲ እንድሕር ስርሑ ድልው ኮይኑ ብቐጥታ ናብ ዝተፈላለየ ስራሕ ቅድሚ ምግልጋሉ ዝሓልፎ መስርሓት እንታይ ኣሎ? ይስሐዊ። ወላ ሓንቲ እዚኣ ከምዛ በቃ ዝበለካ። ወዲኣ ዛዚማ እያ ክትከይድ ትኽእል እያ፣ ጸገም ሽዑ የብላን። ክትከይድ ትኽእል እያ። ሽዑ እሱ ናትካ ኣተሃራርማ ጥራይ ድውስኖ። እዎ። ንስኻ ከመይ ጨናኣ ትወዲኣ ኣላ ማለት እዩ። ንስኻ ከመይ ዘሎ ተርከሳን ገሊኡ ሕጂ ጨናኣን ተራን ትወዲኣ ኣላ ማለት እዩ። ንስለ ምህራም ድሃርማ ይዓብሳ እሞ ድሓር ተዓቢሳ ኣብ ኣኽሊኣ ትቕደድ። ኦኬ። ከበሮ ቀዲዱ ገለ ክበሃል ከሎስ ከበሮ ምህራም ተጋጊኡ እዩ እምበር ስለ ዝበርትዐ ኣይኮነን ቀዲድዋ ማለት ድዩ? ኖርማል ክትቀዳ ተደሊኻ ስፈላ እዚኣ ክትቅደድ ትኽእል። ክንመጻ ዲና ታሕታ እስከ ጌጋታት ናይ ኣተሃራርማ እዩ ማለት እዩ እቲ ምቕዳድ። ጽቡቕ። ኣብ ከይወጻና ከለና ኣብ ዓይነት ቆርበት ኣብ ገለ እዋን ናይ ኣግማል ናይ ዓጋዜን ጣዕሚ ኣለዎ ይበሃል። ይስራሕ እዩ እውን ናብ ገለ እዋን፣ እዋ። ሰምዖ ኢኻ። ኣዝዩ ኣብ ጽባቐ ዞባታት ኣብ ኤርትራ ስራሕ ክኸውን። ኣብ ኤርትራ። እዋ፣ ግን ኣብ ብሄራት እናፈላለዩ። እዋ። ካብኡ ወጻኢ ኸ ኣብ ናይ ጤለ በጊዕ ከይስራሕ? ናይ ገመል ቤላ ኣምጺኻ ራኪ። ናይ ገመል ይስራሕ እዩ። ናይ ጤል ሕጂ ዝሰርሑ ነይሩ ተስፋጽዮን ኣብ ኮንጎ ኣብ ድሮብካ ማለት እዩ። ድሮብካ ሰርሑ። ኣብ ድሮብካ ኢኻ ትሰርሖ። ናይ በጊዕ ኢኻ። ርቀት ስለ ዘሎ። ኦ፣ ስብሒ ኣለዎ። ናይ በጊዕ ደኣ ንዑ ድዩ ክቐልጥ ትንፋስ እናተቐልጥ። ቅድም ከተቐምቅማ ኣለካ። ማኪኔታ ጌርካ ተቐምቅማ። ማኪኔታ ጌርካ ቀምቂምካ ሽዑ ትስራሕ። እወ፣ እወ። ጽቡቕ፣ ንላግጽ። ንሳሎን ክንገብሮ ብነብሱ እቲ ማይ ምስ ተኣልከ ባዕሉ እዩ ዝምሸተልካ እቲ ቆርበት። እወ። ጨው ትገብረሉ ዲኻ ነቲ ማይ? እወ። ምስ መስሞሸ ይኸይድ። ብትኽ ብትኽ እታ ናይ ጤል ማለት እዩ። እወ። ምሕው ምሕው ምስ በላተን ጨጉራ ኣብተን ንኣሽቱ ተረብኳ ዝበሃላ መስ ኣቐመጥካየን፣ ካልኣይ ተደራቢ ሳንታቲክ ጎማ ትገብረሉ ኢኻ። እታ ንበይና ሓንቲ ግን እታ ብራጂ ጸሊኻ ራጂ፣ ናይ ራጂ፣ እታ ዝነኣሰት። ጎማ ርኢኻ፣ እታ ዝነኣሰት፣ እሳ እታ ዝበለጸት ድምጺ ወይ ከዓ ትንቁ ከበሮ ማለት እዩ። ሕጂ ሜላታት ነናቱ ክስታይ ኣለዎ ማለት እዩ። ካልኣይ በብምርጭኡ ኢኻ ሰብ ዝሰርሖ። እወ። በብናቱ ዓይነት ዲዛይን ገይሩ እዩ ዝሰርሖ እቲ ሰብ። ተስፋጽዮን ናቱ ፍሊት እንድሕር ኮይና ናተይ ካሊእ እያ ትኸውን፣ ናይቲ ሓደ ሰብ ካሊእ ትኸውን። እወ። ከከም ታሽሙ እዩ፣ ከከም ኣሰሓሕባኻ ወይ ከከም ኣቀዳድዳኻ እያ። ትቀዳ ከለኻስ ፍልይቲ ዓይነት ኣቃዳ ገይሩ ቀዳ። እወ፣ ካብ መጀመርያ ከተዳልዋ ከለኻ ከተዳልዋ ማለት እዩ። ከለኻ። ወይ የግፍሓ እሞ እታ ገመድ ሽዑ ምምጻእ ምስ ኣበየቶ ኣብ ገለ ምስ ተሃርመት ዓባስ ትኸውን። እምቦ። እንታይ ዝገርም እዩ። ገሊኡ ከዓ ካብዚ ከምዚ ክብለክ ዝጸንሐ ኣብ ጸሓይ ድርብዋ ሸዓ። እወ፣ ኣብ ኣብ ጸሓይ ምስ ተደርበየት በቃ ደሪቓ ኣላ። ስብሒ ናታ ዋላስ ወዲኡ ኣሎ። ሽዑ ዋላ ንጽባሒት ምስ ኣወለት ኣብ ጸሓይ ጌርክያ የለን እንታይ እሞ ክስሕባ። ተሳሒባ እንድያ መጀመርታ። ትውዳእ ኣላ። ኣብ ኣኽሊኣ ትጓሓፍ፣ ብፈፍ በፈፍ ኢላ ትጓሓፍ። ወይ ትቕደድ ሽዑ። ኣብ ሓወተ ጌርክያስ ልክዕ ከምዚ ገለ ተተኮሰ ከምዚ ጥርሙዝ ዓንቶ የድራነ። እወ። ልክዕ ከምኡ እያ ትኮስ ቶግ እያ ትብል። እንታይ መጺኒ ኢልካ ኢኻ በተክተክ። ዋላ ስኻ። የስጋካ እዩ። ብጣዕሚ። ትኽክል። ጽቡቕ። ጽቡቕ ኣሪታ ሓወይ። እሞ፣ ቅድሚ ናብ ውድድርና ምኻድና ከበሮ ቀዲዶም ይፈልጡ ዶ? እስከ ኣብኣ ከለና እስከ ራኬተይ። ይፈልጡ ዶ? እስኪ እዚኣ። ማለትሲ? ከበሮስ ቀዲዶም ዶ? እስከ ከበሮ ትፈልጡ ዶ ላሜዲ? ከበሮ ኣብ ውራይ ከበሮ ቀዲዱ ወላ ካሊእ ዝበሃል ከበሮ፣ ፈሊጥካ ኢኻ ክትቀዶ ትኽእል እምበር ኣይቅደድን እዩ። ከበሮ ዝቐዳ ሰብ የለን። ምኽንያቱ የሕርቑኻ እሞ ወንኻ ተላዒሉ ከሎ ከበሮ ምሃብ ይኸልኡኻ ገለ ሓሪቕካ ሽዑ ንስኻ ትቕብል ኣቢልካ ዓቢስካ ኢኻ ትቐዳ። ከይዓበሰ ዝቐዳ ሰብ የለን። ምኽንያቱ ኣርያ ናቱ ኣለዎ። ኦ፣ እስከ ኣብኣ ከለና ደሓን ኣይተቕደዳ ቅያር ስለ ዘይብልና ግን ከመይ እያ እታ ቴክኒክ? ዋዋዋዋ። ንዑ ጥራይ ኣዎ። ኣይ ዝኣርገ። ኦ፣ በዚ ኣጋጣሚ እዚ ኩልኹም፣ ሃረምቲ ከበሮ ንብድሕሪ ሕጂ መጠን ዝቕደድ ከበሮ ንምጉዳል ብክኢላታት ንእሽተይ፣ ትምህርቲ ወይ ድማ ቱቶርያል ክወሃበና እዩ። ከበሮ ቀዲዱ ገለ ትብሉ ኸ፣ ኣንታ ተሃራርማ ኢኹም ትጋገዩ ነርኩም እዞም ቅድሚ ሕጂ ከበሮ ናብዚ ዝቐደዱ። ድሕሪ ኢካ ሕጂ። ኦ፣ ናብ ተዓዘብቲ እስከ ንሪኣ። እስከ ናብ ተዓዘብቲ እስከ። እዚኣ እሞ ሪኣ፣ ክንሃርማ ከለናስ ከምዚ ኢና ንሃርማ። ኦ፣ እታ ልክዕ። እዚኣ እታ ትህርም፣ ኣብዚ ንሃርም ስድራና ደምፀና። እንድሕር ክትቀዳ ኮንካ ግን እዚኣ ክትዓብሳ ኢኻ። ሽዑ? እዚኣ ዓቢስካ ኣብዚ ክትሃርማ ኢኻ። ዋላ ድምፃ ትቕይር። ባዕ ትብል ሽዑ። ክድርቡ ከለዉ እዩ ዝበዝሕ ዘጋጥም። ሓቀይ ዶ እስራኤል ሓወይ? ኦ፣ ደሓን፣ ደሓን፣ ና፣ ኣይቀዳን። ሕጂ ክድርቡ ከለዉ እዩ ከምኡ ዘጋጥም። እዮም ዝቐድሑ። ብኣስ ግድን እያ ክትቅደድ። እዚኣ ሓፂን እያ ንባዕላ። እዚኣ እኮ ሓፂን እያ። እዋ፣ እዋ፣ እዋ። እዚኣ እንድሕር ተዓቢሳ መውፅኢ የብሉን፣ እቲ ናይ ኢድካ ኣየር። እዋ። ግድን እያ ብትን ትብል፣ እዚኣ ትኣቱ ውሽጢ። ጽቡቕ። ስለዚ እዞም ኣብ ዝተፈላለዩ እዋን ከበሮ ዝቐዱ ዝነበሩ በዚ ኣጋጣሚ እዚ ቴክኒኩም ፈሊጥናዮ ኣለና። ካብ ሕጂ ዝተቕደድ ከበሮ 2025 ኢሉ። ሓረካት እንዲ ዋላ ሽኽሲ ብቐዳይ ከበሮ ቀዲድዋ እኮ ይገለ። ኣታ ትጋገይኹም ነርኩም ያ ጀማ። ጸወታ እዩ። ጽቡቕ። የላ፣ ጽቡቕ ትምህርቲ። ከነዕርፎም እሞ፣ ብድሕሪኡ ናብ ውድድርና ክንኣቱ ኢና። ዝኸበርኩም ዝኸበርክን ተኸታተልትና፣ እዚ ምቁር ውድድር ኣብ ህድሞና ነባሪት እዩ። ከም እትርእይዎም ዘለኹም እዞም ክልተ ወናማት ስነ ጥበበኛታት ኢና ንሎሚ ሒዝናልኩም መጺና ዘለና። ሰንበትኩም ደስ ኢልኩም ተስተማቕርዋ ክትህልዉ ተስፋ ንገብር። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ብህርመት ኮቦሮ ክንምለሶም ኢና። ምስ ኮቦሮ። ምስ ኮቦሮና። ጽቡቕ። ቤተይ ነዮ፣ ገዛይ ነዮ፣ ውነይ ድማ ነቲ። ጽቡቕ፣ ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ኣብ ምክትታል ንርከብ ኣለና። ሕራይ፣ ቀዳመይቲ ውድድርና ንጅምር ኣለና። ኣብዛ ውድድር እዚኣ ምቕርዳድ ወይ ድማ ምምታር ሽጉርቲ እዩ በቲ ልክዕ ኣበሃህላ። ስለዚ ሽጉርቲ ዘለዎም ዝተፈላለየ ዓይነት ቴክኒክ እዮም ከርእዩና ወይ ድማ ሜላ። ከመይ ዓይነት ኣመታትራ፣ እንታይ ዓይነት ጸወታ ኢኹም ክትጻወቱ ብዚኣ? ንዓና ደሓን ሃቡና፣ ንሕና ንሰርሖ ኣለና ስለ ዝበሉሲ ክኢላታት። ተስፊ ሓወይ፣ እንታይ ኢኹም ክተርእዩና ኣብዚ ስራሕ? ማለት ሜላ ኣለዎ ነናቱ ክትብለና ጸኒሕካ። ሕጂ ኣመታትራ ሽጉርቲ ናይ ዝግኒ ወይ ናይ ዝኾነ ናይ ፓስታ ትገብሮ፣ ናይ ብፍላት ማለት እዩ። ብደቂቕ ኣመታትራ ትገብሮ፣ ክልቲኡ ዓይነት ኣመታትራ ከነቕርበልኩም ኢና። ጽቡቕ። ሕራይ። ሕራይ። ክንርኢ ተዳሊና ኣለና። ናይ ግዜ ውድድር እያ። ናይ ግዜ ውድድር እያ። እዛ ውድድር እዚኣ ቀዲሙ ዝዛዘመ ቀዲሙ ይዕወት። ኣእዳውኩም ተጠንቀቑ። ዓይነትን ጽፈትን ድማ ዋይ ንመን ኢና ክንዳንዮ እንታ? ኖ፣ ኖ፣ ንሕና ኣይንዳንና፣ ግዜ ጥራሕ ኢና ንሕዝ። መን ወዲኡ እምበር ኣይንዳንና፣ ዓቕሚ የብልናን ነዞም ክኢላታት ክንዳኒ። እዘን ክልተ ካራ ግን ነናትና ይኩን ኣለዋ። ክልቲኤን ማለት እዩ። ተዳለዉ። ሰለስተ፣ ክልተ፣ ሓደ። ድሕሪ ግዜ ደኣ ዋላ ኣብቲ ኩንትራት ናይቲ ስራሕ ክእትውዋ እዮም። እታ ምቕራፍ ዶ? እታ ናይ ሽጉርቲ ጥራሕ ከኣ። እዋይ ራካ ሓብቲ፣ ኣብ ዝሓለፈ እዋን መግቢ ክሰርሕ ከለኹ እኮ እዩ ተዘኪርኒ። ገሊኡ ብርእሱ፣ ገሊኡ፣ እዋይ ሽጉርቲ ሓወይ ክብረት ረኺብካ። መፋዞ ጌርካ ዋናታትካ መጺኦምኻ። ኣሕዋትካ መጺኦምኻ። ገሊኡ ከም ሳውንድትራክ ከማን ኣብ ዝተፈላለዩ ፊልምታትና ክንጥቀመሉ ኢና። ክሳዕ ኣብዚኣ ጥራሕ ሓንቲ ደቂቕ ጥራሕ ወሲዳትሎም ኣላ ራካ ሓፍተይ። ኣነ ክቐርብ ጥራሕ 3 ደቂቕ ገይረ። ንእግረ መንገዲ እየ። መፍተትኩ ዶ ነግረክ ኣለኹ? ራይ። ይሱ ሓወይ ከመይ ኣሎ ስራሕ? ቤላ። ማዕረ ክንደይ ከ የንብዓኩም ሽጉርቲ? ንዓይ ስምዕ። እዚኣ ፍኒስትራን ማዕጾን ጥራሕ ድጎይ። ራካ ሓብተይ ኣይክእል። ክንበድብድለይ ክትብል ከለኻ ርሂብ። ረጊተይ። መውፅእ ሲንካ ካብ ስቱድዮ። እምቧእ። ኣነ ከምዚ ይመክርን ትፈልጥ? መክሮ እኮ፣ ከምዚ ይመክርን ኣነ። መክሮ እኮ እዩ ራካ ሓፍተይ። ማሽን ከማን ከምዚ ትገብረልካ። ይሱ ሓወይ እንታይ ዓይነት ኢኻ ትሰርሕ ዘለኻ ሕጂ? ተደቂቕ ዝበሃል ዓይነት ሜላ ድዩ? ስልቲ እዩ እዚ? ንደቂቕ። ኦኬ። ሜልኦም ነናቶም ዝጥቀሙ ኣለዉ። እወ። ጽቡቕ። ብፍሉይ ኣበይ ኢና ንጥቀመሉ ከምዚ ዓይነት? እንዳሰራሕና ደሓን። ጠጠው ከየበልኩኻ፣ እንዳሰራሕካ። እዚ ኣብ ቀይሕ ጸብሒ ገለ እዩ፣ ኣብ ቀይሕ ጸብሒ። እዋ። ዋላ ኣብቲ መስርዕ ርኢኸዮ? ከምዚ ፍሩይ መመሸጥን ደቂቕ መመሸጥን ብኸምኡ እዩ ድመትራ ድማ። ዋ። ኣብቲ ሜላ ተሃራርማ ረኣይ ራኪ። ተስፌ ብቕድሚት ተሃርም ኣሎ። እስራኤል ከኣ ብድሕሪት ሃልማ። ነናቶም ቴክኒክ ኣለዉ። ከምዚ ናይ ሰላጣ ፎርማ ክገብረላ እዩ መስለኒ። ኣቤት፣ ኣቤት። ወዲያ ኣላ። ይገርም። ተወዲኣ። ገሪምኒ እንድዩ። ኣነ ግን ወላ ሓንቲ ዝጠቐም ኮይኑ ወላ ሓንቲ ተሰሚዕካ ዓይንኻ? ክስማዕ እንዳ እንተራእካ ሓፍተይ፣ ዋላ እቲ ሽጉርቲ እውን ሲ ይፈርሕ ማለት እኮ እዩ። ነዞም ከምዚ ከማና ደይ ክኢላታት እዩ ዘደንድን ዘንብዕ እምበር። ጸወተልኩም እንዲ ንዓኹም ዳ። ንዓና ስምና እንዲ። ኣነ ኸ እንታይ እስከ ከምዚ ምስ ዘርዘረንስ ዝቐጽል መሲልኒ ጸኒሑ ክመትር። ስላይስ፣ እሱ እኮ እዩ ስላይስ ዝበሃል። ኣይ፣ ኣቤልነ፣ ናይ ሰላጣ እዩ ማለት እዩ እዚ። እወ፣ ኣብ ሰላጣ፣ ኣብ ጻዕዳ ጸብሒ ገለ ክትሰርሕ ከለኻ ተእትዎ እዩ። እስከ ላሜክ ሓወይ ብኣኻ ክጅምር። ከመይ ጸኒሓ እዛ ውድድር? ንእግረ መንገድኻ ኸኣ መግለጺ ናይዚኤን ክልተ ዓይነት ስልቲ ክትበና፣ እቲ ቴክኒክ። ብሓፈሻ እዚኣ ነዚ ተገልግል፣ እዚ ከምዚ ኣብ ከምዚ ንጥቀመሉ ኢልካስ መብርሂ ክትበና እስከ። እዚኤን ብደቂቕ ተመቲሩ ዘሎ ኣብ ቀይሕ ጸብሒ፣ ማለት ኣብ ስልሲ፣ ኣብ ስጎ ትገብሮ ወይ ኣብ ቀይሕ ጸብሒ ስጋ ይኹን፣ ኣብ ኣደስ፣ ኣብ ካሊእ ነገራት ትገብሮ ኢኻ። እዚ ብፍላት ተመቲሩ ዘሎ ከዓኒ፣ ኣብ ጻዕዳ ዓይነት መግቢ ማለት እዩ። ንኣብነት ብዝሓጸረ ኣብ ሳላጣ ክትጥቀመሉ ትኽእል፣ ኣብ ጻዕዳ ጥብሲ ይኹን ካሊእ ይኹን ነገራት ከዓ ትጥቀመሉ ማለት እዩ። ኣብ ዝተፈላለዩ ዓይነት ወላ ፓኒኖ ነገራት ትጥቀመሉ ኢኻ። ብኸምዚ እንዳፈላለኻ ከዓ ናብ ዝኾነ ነገራት ትዳሎ ማለት እዩ። ካራ ከመይ ጸኒሑ? ኣግዲዕኩም ድዩ? ካራ ዘግድዕ ኣይኮነን። ይስሓው፣ ከመይ ጸኒሓ እዛ ውድድር ብሓፈሻ? 3 ደቂቕን 5 ሰከንድን ጥራሕ ወሲዳትሎም። ምስ ካራና ካራ ኣይኮነን እንዲ። ሕጂ ትሰልበጠና፣ ካራ ካራ ኣይኮነን ኣይትበል ዓርከይ። ካራ ኣይኮነን ኣይኮንክን ኢለ። ምስ ናትና ካራሲ ካራ ኣይኮነን ኢለ። እወ፣ ሕጂ ንስኻ መዓልታዊ ኣብ እንዳ ሰሓላ እዩ ዝውዕል ናትካ። ሓንቲ ሰንበት ድሕን ሰሪሕካሉ መሊስካ ብእምኒ ጌርካ ኢኻ ተስዕሎ። ኣጋጣሚ ግን ላንቻ ሒዝኩም ውፅእ ኢሎምና ነይሮም ተዝኾኑ ምስሓልናዮ ነይርና። ዋላ ሒዝካ ትኾን ደይቲ ኢድካ መብረዲ። ትብል ኣለኻ። ጽቡቕ፣ ጽቡቕ። ይስሓወይ፣ ምሳ ኣልገብ ኣቢለ፣ ኣብ ገዛ፣ ኣብ ቤትኩም ባዕልኹም ዶ ትመትሩ ሽጉርቲ ዋላ እስከ እዚኣ ክትጠቕሱለይ ይደሊ? ትሕግዝዎ እንዶ ስድራ ቤት? ኣብ ገለ ገለ ኣጋጣሚ ኣሎ። ኣብ ገለ ገለ ኣጋጣሚ እምበር። ሕጂ ንበዓልቲ ቤትካ ኢዳ ከይትሰብራ እምበር፣ ኣብ ዝኾነ ኣጋጣሚ ክወጻ ይኽእላ እየን፣ ወይ ፋሚሊ ክሪኣ ንዓዲ ክገሻ ይኽእላ እየን። ቆልዑ ገዲፈናልካ ወጻ ወይ ገለ ነገር፣ ወላ ጋሻ መጺካ ንኣብነት እሰን ደየለዋሉ፣ እንታይ ኢኻ እሞ ክትገብሮ ነቲ ጋሻ? ትም ኢልካ ትሪኦ ኣለካ። በታ ደላትካ፣ ወላ ብዝሓጸረስ፣ መቐበል ጋሻ ሽሮ ወላ ከተዳልወሉ ክትክእል ኣለካ ነው። ክርትፍ ክርትፍ ኣቢልካ ኦቶ ኳተሮ ዝበሃል ኣብ ማግቦ ተቕርበሉ ማለት እዩ። እወ። ዝሰለጠት ስጋ እንድያ። ኣንስትኹም ከለዋ ትሕግዝዎ እንዶ? ደሓን። ኣብ ከመይ ኣጋጣሚ፣ ብፍላይ ኣብ ውራይ እስከ ንዛረብ። ኣብ በዓላት፣ ኣውደ ዓመት። ንግደት። ኣውደ ዓመት ከ? ኣብ ከምኡ እንድሕር ተዛሪብና፣ ኣብ ከምኡ እንድሕር ተዛሪብና፣ ኣነን ተስፋጽዮንን፣ እቲ ካሊእ ወዲ ተባዕታይ ከይጸልኣ ነብሱ ወይ ንዓና ከይጸርፈና። ኣነ ግቡእ እንድዩ፣ ክንተሓጋገዝ፣ ክእለት እንድሕር ኣሎ ክትተሓጋገዝ ኣለካ፣ እስራኤል ሓወይ። ብድበለጸ ደሓን፣ ኣውደ ዓመት ዋላ ንዓና ኣይነትሕዘና፣ ሓራዳይ ከ ኣይንጽበና። ኣብ ምምታር ኣይንጽበና፣ ኣብ ሓራዳይ ኣይንጽበና። እሳ እንድሕር መጎጎ ተኣጉዳ ኣላ፣ ከመይ ጌርካ ስቕ ኢልካ ትርኢ? መዓስ እያ ክትውድኦ? ተካል ለይቲ ክትሓድር? ካብ ትግበር ባዕልና ኢና ንገብራ። ኣናብስ። ወረጋ ሓደ ሓደ ግዜስ ነብሱ መሓር ኢሳያስ ዘላመደኒ ንዓይ ዋላ ንዕኡ እሱ እውን ንፈልጣ እዩ። እወ። እንጀራ ባዕልና ንኻስሰሉ ግዜታት እውን። ሓቀይ ዶ ወዲ? ጽቡቕ። ኢሱ ሓውና፣ ኣምላኽ ኣብ የማናይ ጎኑ ይቀበሎ። ኣዝዩ ብሉጽ ስነ ጥበበኛ፣ ብሉጽ ብኹሉ ነገራቱ ኣዝዩ ብሉጽ ሓው እዩ ነይሩና። ናይ ዕድል ነገር ኮይኑ ጎይታ ስለ ዝፈተዎ፣ ጎይታ ተቐቢልና። ኢሱ ሓወይ ኣብ የማናይ ኢዱ ይቀበሎ፣ ንደቁ ድማ መተካእትኡ ይግበረልና። ዝበዝሕ ግዜ ከምዚ ክንብሎ ዝጸናሕና ብቐረባ ኣነ ሰብኣይ ሓፍተይ ስለ ዝኾነ፣ ኢሱ ድማ ልክዕ ከምኡ፣ ብቐረባ ስለ ንፈልጦ ከበሮ፣ ትልሂት፣ ኣብ ገዛ ሓጋዚ በዓልቲ ቤቱ፣ መዕበዪ ደቁ፣ ኩሉ ጽቡቕ ነገር ምስኡ ነይሩ። ግን ናይ ጎይታ ይዓቢ ልዕሊ ዝኾነ ነገር። ኣብ ከምዚ እዋናት ክንራኸብ ከለና ንዝክሮ ኢና፣ ብብዝሒ ኢና ንዝክሮ። ኢሱ እውን ከምዚ ንብሎ ዘለና ካብ ኣፉ ኣየውድቖን እዩ። ብዙሕ ሞያታት እውን ኣቕሲምዎም ከይዱ እዩ ንኣሕዋቱ። በቃ ንብሎ የብልናን። ኣብ የማናይ ኢዱ ጠስሚ ዘይትጨንላ እኹል እያ ትፍለጥ መስለኒ። ጠስምስ ኣብዚኣ ኮፍ ኢልና እንድሕር በዚ ሕጂ ከም ዕላል ኣብዚ ምፅያ ፀኒሐ ወይ ከም ዕላል ዋላ ኣይኮነት ዋላ ከም ሓቂ እሖ ክትብል ፀኒሓስ በርበረ እያ እታ ሒዛ ድኣ ሓዘትን ከም መሓዝ ግን እታ ብላዕሊ ድኣ ኣተወት በርበረ እያ ጮንደላ ኢለካ። ኢልካኒ። ልክዕ ጠስሚ ብምንታይ ትኽለስ ንሕና ኣዴታትና ደፅንሓልና ወክላ ጣዕጣዕ እንደብላ። በቲ ሓደ ከይድካ ክትሪኦ ከለካ ግን እንታይ ትገብር ከዓ ትመሃር። ጠስሚ ሰብ ሕብረተሰብና እዛ ሽጉርቲ ቀያሕ ትግበር ሰሰግር ክትክለስ ከላ ገለ በቃ ክትወርድ ከላ ከዓኒ ፈይ ፈይ ኣቢለን ነውርዳ። ማይ ከይተኣተዋ ከይተረፈስ ኣይግደሳላን። ኣይ ኣብኡ ፀግዓ ኣብላ እስከ ንበን ኣብቲ እሊ ኣብላ ጥራይ ንብላኻ። መመሊስካ ክትሪኦ ከለካ ግን ዝያዳ ተስፋ ፄንካ ገለ ካብቲ ካባይ ቅድመይ ስለ ዝረኣየ ነገራት። ፅቡቅ። እስከ ንእሽተይ ከመይ ትገልፃ ካብቲ ናትካ ተመክሮ ሒዝካያ ስለ ዘለካ ፍልለያ ማለት እዩ? ኣነ ሕጂ ዋላ ክመሃር ከለኹስ መረቕ ደርሆ ምንታይ ተኣቱ ይፈልጣኒ ብጀካ ፀብሒ ዋላ ኩሉ ሰብ ማለት እዩ። ሻዲ ተገዚኣ ሻዲ ካብታ ጠስምን ካብታ ሻድን ዘይፈልያ ሰብ ኣሎ ኣብዚ ሕጂ ሰዓት ማለት እዩ። ማዕረ ክንዱ በፂሕና ኣለና ማለት እዩ። ንሕና በቲ ኣነንሱን ደምፀናዮ ዋላ ካሊእ ሓሳብ ከዓ ነይሩ። እግዚኣብሔር ከዓ ይፈቐደልና እንደሎ እንተ ደኣ በፂሕናዮ ቅድሚ ምርካብና ነዞም ኣሕዋትና እንገብሮ ንኸውን። ፕሮሚስ ከዓ ንዓኹም ሓደ ነገር ንገብረልኩም ንኸውን። ፅቡቅ። ናተይ ናቶም ተዘራሪብና ሓደ ስራሕ ንሰርሕ። መደብ ኣሎ። ፅቡቅ። ኣብ ዝሰፍሐ ሓደ ትካል ክንከፍት። ፅቡቅ ፅቡቅ ፅቡቅ። ትካል ክንከፍት ኣለና ኣብ ጎንኹም እስከ። ኣምላኽ ይሓግዝ። ኩሉ ግዜ ኣብ ጎንኹም ኣለና። ንስኹም ኢኹም ፀግዕና፣ ንስኹም ኢኹም ጎንና። ስለዚ ኣብ ትገብርዎ ነገራት ኩሉ ነገር ኣብ ጎንኹም ኣለና። ኣጆኹም። ሓይሊ ካብ ኣምላኽ እዩ። ስለዚ ሓይሊ ይሃብኩም። ዝፀዓረ ከዓ ግድን እዩ ኩሉ ነገር ዝረኽቦ። ፅቡቅ። ሕራይ ቀዳማይ ውድድር ኣብዚ ዛዚምና ኣለና። ናብ ካልኣይቲ ውድድር ክንሰግር ኢና። ድሕሪ እዚ ሓፃር መሰጋገሪ ክንምለሰኩም ኢና። ምክትታልኩም ኣይፈለየና። ምሳና ፅንሑ። ሎሚ በዓለ ጥምቀት እዩ። ጥምቀት ጎይታናን መድሓኒናን ኢየሱስ ክርስቶስ ኣብ መላእ ዓለም ዝርከብ ኩሉ ህዝቢ ብፍላይ ድማ ንኣመንቲ ክርስትና እንቋዕ ናብዚ ክቡር በዓልና በዓለ ጥምቀት ብሰላም ኣብፅሓና ትብለኩም ኣላ ህድሞና ነባሪት። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ቅንያት ኣውደ ዓመት እዩ። ርሑስ በዓለ ጥምቀት ይግበረልና። ናይ ሎሚ እውን ፍልይ ዝበለ ውድድር ምቁር ውድድር ኢና ሒዝናልኩም መፂና ዘለና። ክትከታተሉና ብክብሪ ንዕድም። ምቁር ውድድር ኣብ ህድሞና ነባሪት። ብካልኣይ ፀወታ ተመሊስና ኣለና። ፍልይ ዝበለ እዮም ከቕርቡልና። ፅቡቅ። ንሕና ሓሲብናዮ ዝነበርና ኣዝዩ ቀሊልና ውድድር ማለት ትሕቲ ዓቕምና እዩ ኢሎም ተወዳደርቲ። ስለዚ ብናቶም ምርጫ እንታይ እዮም ከቕርቡልና? እስራኤል ሓወይ እንታይ ኢኹም ከተቕርቡ ኣብዛ መደብ እዚኣ? ሰላጣ ኮይና ፊዮሪ ዳ ኣብ ማእኸል ደላታ ሰላጣ እያ። ሕጂ ኣብ ናይ መርዓውቲ ንቕርቦ ኣገባብ ማለት እዩ። ሕጂ ሰብ ብልምዲ ድሕር ርኢናያ ኮይና ዱባ ተጨዲዳ ሓዊ ኣትይዋ ኢና ንሪኣ መርዓ። ኣልኮል ጌርካ። ኣልኮል ጌርካ። እዚኣ ከዓ ብፍሉይ ኣብ ሽኽላ ኣብ ገለ ክትቀርብ ከለኻ ኮሚደረ ብፍየራ ተሰሪሕካ ኢኻ ተቕርበሉ ነቲ ሰብ። ከም ናትካ ፅባቐ ማለት እዩ። እዚኣ ከዓ ከም ዓብይን ከም ንእሽተይን ኮይና እዚኣ ክነዳልዋ ሓይሽ። ፅቡቅ። ስነ ጥበብ እዩ። ኣዳልዋ ምግቢ ጥበብ ኣርት እዩ ኮይኑ ዘሎ። ፅቡቅ። ተዳለዉ። ካብ ኩሉ ነዘን ንኣሽቱ ኣሕዋትና ትምህርቲ እዩ። ሰለስተ፣ ክልተ፣ ሓደ። ህዋ በቃ ሓፍተይ ብዙሕ ሜላ ክትመሃር ዘለኹ ሎማዓንቲ። ብጣዕሚ ይመሃር እየ ዘለኹ ኣነ ደኣ። ኣነ ግደፎ እሞ ኣነ ድቐስሞ ዘለኹ። ደሓር ስሕሽኽ ክብሎም እንዴ ስራሕ ምስ ወዳእኩ። ሎሚ ዳርጋ ክልተ ሰለስተ ፀብሒ ከምቲ ናይ ኣዴታትና ዝቕርባ ንኣሽቱ እንዳወሓዳና ኸዳ ኣለዋ። ኢንዶም ጥንጥቕ ኣቢልካ ንዓ ብላዕ እንዳበልካ ንኸዳ ኣለዋ። ነዚ እንዳርኣኻ ናብ ንቡር መንገደን ምምላስ ተመራፂ። ክትእለ ኣለዋ። ጉንድስ ክትእለ ኣለዋ ናይ ሽጉርቲ። ጉንዲ። እዋይ። ንኻራ ጎዞሞ ከም ደትሓዙኻ ጌርካ ትሕዛ። እዋይ፣ ዓቐበት ነበረ በቃ ዝሓለፈ። ጽቡቕ። ነዚኣ ንክሰርሑ 1 ደቂቕን 15 ሰከንድን ጥራሕ ኣላ። ስእልን ኮሚደረ ኣለኹ። ስእልን ኮሚደረ ራኪ ሓፍቲ። ኮሚደረ ሓወይ፣ ክብረት ረኺብካስ ተሳኢልካ። ሰይ። ኣይ፣ ብሩኽ። እንቋዕ እዚኣ ረኣየካ ኮሚደረ። ብሩኻ ተረኺቡ። እንቋዕ እዚኣ ረኣየካ። እንቋዕ ኣብዚ ኣብቅዓካ ኮሚደረ ሓወይ። ርኢኻ፣ ነናቶም ስልቲ ኣለዎም። ከከም ዲዛይኖም፣ ከከም ሜልኦም። ፊዮሪ ኮሚደረ እያ። ፊዮሪ ኮሚደረ እያ እዚኣ። ታኮ ዶ ክገብረላ ሽጉርቲ? ና፣ ግደፍ። ከመይ ከ ዝኣፈይ ማይ መልአኒ? ኣብ ሰላጣ ደኣ ኮይኑ እምበር። ራኪ ሓፍተይ፣ እዚ ይጠቕመኪ። ምስ ዘለኪ ቅጥኒ እዚ ይጠቕመኪ። ስቕ እስኪ በል፣ ስቕ በል። እቲ ካልእ ንዓና ግደፍልና። እወ። እዚ ተመክር። ኣቱም በሊዓሉ፣ በዓል በሊዓሉ ስኹም። ኣብዚ ኸዓ ፍልይ ዝበለ ዲዛይን ክንዕዘብ ኣለና። ሕራይ። ንቐጽል፣ ንስኻ ሓወይ፣ ሽዑ ዲዛይን ክንርኢ ኢና ፍልይነት። ኣብ 2 ደቂቕን 25 ሰከንድን ኣሎ። ደሓን፣ ጸገም የብሉን። ናይ ዲዛይን ንተዓዘብ። እዋይ። ጉዕ ሓወይ። ሰላጣ ሓወይ፣ ስገረብ ተተኺልልካ። ጉዕኸ፣ እዚ ኩሉ ምቁር ውድድር ሰብ ዘሸግር ዝነበረስ፣ ብምዕሩግ ኣገባብ ኣብዚ ክቐርብ ከሎስ፣ ኣየሐጉሰክን ኣንቲ ራኪ ሓፍተይ? ከመይ ዝብለካ፣ ክንደይ ሰብ ኣቃጺልና ኢና ኣነ ንስኻ። ሳእን ኣፍልጠና እኮ እዩ። ካብ 2025 እታ ጉዕኸ ነትርፋ ኢና። ኣይገድፋን እየ፣ ኣነስ ኣይገድፋን እየ። ነትርፋ ኢና። ጽቡቕ። ኣብዛ ውሽጢ ብያት እኮ እዩ ብሰላጣ ዕምባባታት ተኺሉ ሓዳሽ ንእሽተይ መዛወሪ ማእከል ገይርልና። ሕራይ። ንእሽተይ ጀርዲን ኮይና ትስማዕ። እወ። የቐንየልና። ሕራይ፣ እስከ ንቐጽል፣ ራሄል ሓፍተይ። እስራኤል ሓወይ፣ ብኣኻ ክጅምር እስከ። እወ። ሰላጣሲ ማዕረግቲ ከምዚ ጌርካ ክትቅርባ ከም ትኽእልስ ብዙሕ ኣምር ኣይነበረንን። ጥራሕ ከምታ ኩሉ ግዜ። መቲርካ፣ ኣዳዊስካ። ወላ እታ ኮሚደረ ከርእኻ ትፈልጥ። ኮሚደረ። ኣይፈልጥን እየ፣ ስኒ ደኣ ድብል ዘለኹ። ኮሚደረ ሓወይ ክብረት ረኺብካ እንደ ይብሎ ዘለኹ። ኣብ ደይ ዓድኻ መጺኻ እዚ ኩሉ ጠፊእካ ፍረ ነርካ። ዕድሚኡ ሙሉእ ድነጥር ነበረ የማነ ጸጋም። ዋ! ርኣ ራኪት። ሓንቲ ፍረ ድነጠረት ኣይረኣናን ኣብዚ። እስከ ኣብ ናይ መርዓታት ዲና እስራኤል ሓወይ ዝያዳ እዚ ዝበዝሕ እዋን ነዳልዎ ብከምዚ ዓይነት ቅዲ? ኣብ ናይ መርዓታት ከም ናትካ ከም ፕሮሚስ ወይ ከም ጊፍት ኢልካ ንስኻ ትገብረሎም ማለት እዩ። ከም ናትካ ፋቮረ። ዲዛይን። እወ። ባዕልኻስ ተዳልዎ ነገር ኣሎ። እወ። ኩሉ እሶም ድበሉኻ ጥራሕ ኣይኮንካን ትቐርብ። እወ፣ ባዕልኻ። እስኻ ከም ሰብካ ደስ ዝብለካ እዩ። ጽባቐ ኢኻ፣ ከምቲ ዓንቶ ኢልኮ፣ ናትካ ውላድካ ስራሕኻ እዩ። ስራሕኻ ካብ ኮነ፣ ነቲ ስራሕካ ተደይ ተጸብቆ ኮንካ ደኣ እሞ፣ መዓዝ ኢኻ እሞ ንክዳን ክትክደን ንስኻ? ወይ እቲ ውላድካ መዓዝ እዩ ክዳን ክኽደን? እቲ ስራሕ ማለት እዩ። ክዳን ናይ ውላድካስ ምስ ተኸደነ ኢኻ ትምዕርጎም። ስራሕኻ ከኣ ባዕልኻ ተደይ ኣጸቢቕካ ተኸደነ ኮይኑ ይስምዐካኒ። ጽቡቕ፣ ጽቡቕ እስራኤል ሓወይ፣ የቐንየለይ። ላሜከ፣ ከመይ ትገልጻ እዛ ስራሕ? ተዛሪብዎ እዩ ብዓቢኡ። ማለተይ ኣብ ዝኾነ ስራሕ ነናቱ ፎርማታት፣ ነናቱ ኣዳላልዋ ኢኻ ተዳሉ። እዚ ሕጂ ኣጋጣሚ በተን ኣብዚ ገዛ ተረኽበ ወይ ኣብዚ ክስታይ ተረኽበ ኢና ንገብሮ ዘለና። ኣብ ካሊእ ግዜ ብካሊእ ዓይነት መግብታት፣ ብዝተፈላለየ መግብታት እንዳዘጋጀና ክንራኸብ ወይ ከዓ ናይቲ ግዜ እቲ ከዓ ተኣንገድቲ ክትኮኑ ከዓ ሰብ ሙሉኣት ተስፋ ኢና። ጽቡቕ፣ ብዓጀባ ንመጽእ እምበር ንሕና ደኣ ብዓጀባ። ኣብ ጽቡቕ፣ ኣብቲ ትሓስብዎ ዘለኹም ኣዝዩ ጽቡቕ ነገር የውዕለና ቅድም። ሰብ ሽዑ ይበለና እሞ፣ ምሳኹም ተኻፈልቲ ሓጎስኩም ክንከውን ከዓ ተስፋ ንገብር። ኣጆኺ። ዝሓጸረ ግዜ ክኾነልና ከዓ። ጽቡቕ እወ። ጽቡቕ። የቐንየልና። ግርም። 2025 ምቁር ውድድር ኣብ ህድሞና ነባሪት ዝተፈላለዩ ኣጋይሽ ብዓይነቱ ፍልይ ዝበለ መደብ ሒዛ ክትመጸና እያ። ምክትታልኩም ኣይፍለየና። ምቁር ውድድር ኣብ ህድሞና ነባሪት ሰንበት ሰንበት ክህልወና እዩ። ምክትታልኩም ደጊመ የመስግን። ሰላም ንዓኹም፣ ሰላም ንዓኹም። ምቁር ውድድር ኣብ ህድሞና ነባሪት ሎሚ ዓመት ከ ፍልይ ዝበለ ቅዲ ሒዛ ትመጸና ኣላ። ሃየ ንከታተል። ተመሊስናኩም ኣለና ፍቱዋትን ክቡራትን ተኸታተልትና። ህድሞና ነባሪት ምቁር ውድድር ሎሚ እዞም ፍቱዋት ኣሕዋት ኣብዚ ኣብ መድረኽና ዓዲምናዮም ኣለና። ደጊመ እታ ዓንተወይ ዘለልናያ ክንምለሳ ስለ ዝደለና ምስ ህርመት ኮቦሮ ዝተኣሳሰር ኣብ ህርመት ኮቦሮ እንታይ ዓይነት ሜላ ንጥቀም፣ ኣጠቓቕማ እቲ ህርመት እቲ ሜላታት እንታይ ኣለዎ፣ ኣበይ ከመይ ዓይነት ማለት ክልቴኻ ተዋሂድካ ትሰርሖ ስራሕ ኣሎ፣ ናይ ባዕልኻ ተማዕብሎ ዓይነት ሜላ እውን ኣሎ። ኣብ ባህላዊ እዚ ኣብቲ ዘመናዊ እዚ ኢልኩም እስኪ እንታይ ምርኢት ከተርእዩና ትኽእሉ ኣብዛ ውድድር እዚኣ፣ ኣብዛ ሓፈሻዊ ናይ ሎማዓንቲ ምርኢት? ኮቦሮ ኣብ ነናቱ ዞባ፣ ኣብ ነናቱ ብሄር፣ ኣብ ነናቱ ጸወታ ነናቱ ክስታይ ኣለዎ ማለት እዩ፣ ህርመት ኣለዎ ማለት እዩ። ኣብ ትግርኛ ንገዛእ ርእሱ ኣብ ዞባ ደቡብ ዝህረም ኮቦሮ በይኑ እዩ። ትግርኛ ክነስና ሓደ ዓይነት፣ ኣብቲ ኣተሃራርማና ግን ነናቱ ዘዘብኡ ዝወከለ ኣተሃራርማ ኣለዎ ማለት እዩ። ኣብ ብሄራት ከኣ ነናቱ ማለት እዩ። ብሌን ናቱ ኣተሃራርማ ኣለዎ፣ ትግረ ናቱ ኣተሃራርማ ኣለዎ፣ ኩናማ ናቱ ኣተሃራርማ ኣለዎ። ነናቱ ብሄር ነናቱ ህርመት ኣለዎ ማለት እዩ። ኮቦሮ ናይ ኩሉ ሕብረተሰብ እያ። ንኩሉ ሕብረተሰብ ትውክል መጻወቲት ሙዚቃ እያ። ዝኾነ ይኹን መሳርሒ ሙዚቃ ከዓኒ ብዘይ ኮቦሮ መቐረት የብሉ። ሕጂ ግዜ ዘምጽኦ እምበር ኩሎም ኣቦታትና እቶም ናይ ቀደም ዓበይቲ ያታውያን ዝበሃሉ ብኢዶም እንዳሃረሙ እዮም ዝጻወቱ። ሕጂ ከዓኒ ማዕቢላ ድራም ማሽን ተባሂሉ ዝጽዋዕ መሳርሒ ሙዚቃ ማለት እዩ። ብኸምኡ ተሰንያ ትኸይድ ኣላ ማለት እዩ እዚ ኮቦሮ እዚ። ንኣብነት ሰራኤልሲ ብዳዊት ከስምዐና ጸኒሑ። ብሌን ክጻወት ይኽእል፣ ትግረ ክጻወት ይኽእል እዩ። ሕጂ በብቲ ናቱ ማለት እዩ። ነናትካ ክእሎ ኣተሃራርማ ኮቦሮ ኣለዎ ማለት እዩ። ሕጂ ብነናቱ ቦታ ከዓ ነናቱ ስምዒት ነናቱ ጸወታ ኣለዎ ማለት እዩ። ብዝኾነ ሰራኤል ናባኻ ከዓ እንድዒ። ሕራይ እስራኤል ሓወይ እንታይ ትብለና? እስከ ወስኸና። እንታይ ድዛ ኮቦሮ እዚኣ ሰብ ኩሉ ግዜ ሕጂ እታ ድራም እንድሕር ጠፊኣስ የለና። እዋ። ብፍላይ ሎሚ ድራም እንድሕር ጠፊኣ ጠፊኣ እያ። ኩሉ ሰብ ድቃስ እዩ ዝመጻ። ድራም ተደየለ እታ ክራር ቤና ኪው ኪው ተደላ እታ እንታይ ድብለና ደሎ? ወላ ንሕና ንባዕልና ወኸለናስ እንታይ ድብሉና ደሎ? እታ ኢልና ንጥዎ ኢና። ከም ልምዲ ግን እዚኣ እያ ነይራ ምሳና። ነዚኣ ደይፈልጣ ሰብ የለን። ሕሉፍ ሓሊፍዋ ካብ ትበሃለና ገዲፋ ካብ ምስዕሳዕ ሓሊፋስ ታቦት እንዳሰነየት እያ ትኸይድ እዚኣ። ልክዕ ኮቦሮ። ኮቦሮ ደይብሉ ታቦት ኣይከይድን። ዋጣ ደይብሉ ታቦት ኣይከይድን። እቲ ሕብረተሰብና ግን ነዚ ኣብ ገለገሊኡ ከም ጸርፊ ጥቀመልካ። ናታ ወቕዓ ኮቦሮ ብለካ። ኣብ ገሊኻ ከም ዝመላገጽ ግን ንስኻ ናትካ እንታ ናትካ ተዕግበካ እታ ሞያኻ እንዳ ነታ ሞያ ብየን ተማዕብላ ወይ ከመይ ጌርካ ተዛረባ ነዛ ሓፂን እዚኣ ኢኻ ትዛረብ። ጽቡቕ ኣብ ዝተፈላለዩ ብሄራት ከዓ ዝተዛሪብዎ ጽቡቕ ኣብ ዝተፈላለዩ ብሄራት ከምዚ ክጠቕሶ ዝጸንሐ ላሜክ ነናቱ ህርመታት ኣሎ ተባሂሉ እሞ እስከ ክልቴኹም ሓቢርኩም ከተርእና እንደገና እቲ ዘሎ ሜላታት ናይ ዝተፈላለዩ ብሄራት ከዓ ብኸፊላዊ ከተርእና። ጽቡቕ ሕጂ ከበሮ ከምርጸኩም። ግቡእ ኣፋታትና ድዩ? ደሓን ደሓን ዝኾነ። እራይ ይሳዓወይ ደሓን ባዕልኻ ቦትነ ንምሃብ ጥራሕ። ደሓና ምርጫኻ ወድም ብዓይኒ። እምበር ክፃወት ምሓሸን ነይሩ። ኣራይ እዚኣ እንካ። ዓባይ። ጽቡቕ መምስ መግለጺአን እዚኣ ናይ ከምዚኣ እዚኣ ናይ ከም ዝትውክለልና ኣበልና ሳሓወይ። ነታ ናትካ ልምዲ ዶ በቲ ናይ ክታይ ክትጅምር? ኣየን ኣየን እዚ ናይ ቻይና። ትዛረብ እኮ እያ ደላ እታ ከበሮ። እዚኣ ቢዳዊት እያ እዛ ፀወታ ትፈልጥዋ ትኾኑ ኢኹም። ኣብ ዝኾነ ህራም ናይ ጽቡቕ ንወስኸላ። ብሄረ ብዳዊት። ብሄረ ብዳዊት እዩ። እዚኣ ሓንቲ። ሕራይ፣ ብሄረ ብዳዊት። ትግረ ከዓ ኣብኡ ከለኻ ትሃርሞ ኢኻ። ትግረ እሞ እንታይ ምርግዲ ድኻር? ደሓን ዘሎ። ክልተ ብሄር ክትውክለልና ምርግዲ ድኻር። ሕራይ። ናይ ብሄረ ሳሆ ከዓ ትኾነላ። ናይ ብሄረ ሳሆ። ትግረ ኮይኑ ሳሆ። ናይ ብሄረ ሳሆ ድያ? ብሄረ ሳሆ? ጅምር ኣለኹ። ብጣዕሚ ኢኻ ክኢላ ወላ ኣብቲ ክምዝገብ እየ። ጽቡቕ። እዚ ሓወይ፣ ወስኸና እስኪ። ክልተ ብሄራት እያ ወኪላትልና ጸኒሓ። ብሄረ ራሻይዳ፣ ብሄረ ሳሆን ብሄረ ትግረን እያ ወኪላትና። እዚኣቶም ኩሎም ከይሞቱ ስብሓት ንኩሎም። እዚኣቶም ኩሎም ከይሞቱ ዋሕስ ንኩሎም። ሰሲኑ ነጸላኻየ ባሕሪ ወሪዱ መዛኒኻ። ጎሰሲኑ ነጸላኺ ሓዳር ገይረን መዛንኺ። ኣዋልድ ተባሂለን ቅና ዝዓጠቓየ ንሕና ተዋ ንጽሙ ቅስር ጣቕዓ። ትኾልፍና ኣለኺ ቀጠልያ ወይ ባዕልኺ። ኣዋልድ ተባሂለን ቅና ዝዓጠቐየ ንሕና ተዋ ንጽሙ ቅስር ጣቕዓየ። ኣወዳት ተባሂሉ ስረ ዝዓጠቑ ንሕና ክራር ንሃርም እሱ ምስዑ ንእስነት ዝዓዋላ ርሕቀይ ትመጽእ ናመላ። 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 ኣባይ ናይ ባእሶ ወደባይ ክጻወት እንዳኣለይ። ኣባይ ናይ ባእሶ ወደባይ ክጻወት እንዳኣለይ። ወለላይ ክጻወት እንዳኣለይ። ክጻወት እንዳኣለይ። ክጻወት እንዳኣለይ። ክጻወት እንዳኣለይ። ክጻወት እንዳኣለይ። ክጻወት እንዳኣለይ። የቐንየለይ፣ የቐንየለይ፣ የቐንየለይ። ዋ! ርኢኻ ማዕረ ክንደይ ኢና ሓንቂቕና ዘለና እምበር ብኸበሮ ጥራይሲ ድላይና ሳዕስዒት ወይ ድላይና ትልሂት ክንለሀ ንኽእል ኢና። ሕንቃቐ ዘምጽኦ ግን ክራር ንደሊ፣ ዋጣ ንደሊ፣ ካልእ መሳርሒ ዘመናዊ ሙዚቃ ንደሊ፣ ሳክስፎን። ጊታር ንደሊ፣ ሳክስፎን ክኣቶ ንደሊ። ብዓቢኡ ድማ ነዚ ባህልና ርምስምስ ኣቢላቶ ዘላ ድራም ሜሽን ዝብልዋ መሳርሒት ሙዚቃ መሳርሒት ከኣ ኣላ ኣብ መንጎ ትኣቱ። ከበሮና ከም ደይስማዕ፣ ባህልታትና ከም ደይብርበር፣ ክኢላታት ከም ደይፈርዩ ትገብር ዘላ ከኣ ኣላ። መጥፍኢት ድኾነት መሳርሒት ነዚኣ በየን ነጥፍኣ ክንሓስብ ኢና ኣብ ገለ እዋን። ምኽንያቱሲ ካብኣ ድደምቕ ንብረት እዩ ዘለና፣ ባህላዊ ንብረትና። ስለዚ መቸስ ነዚኤን ደድምቕ ግዜ ከኣ ኣምጽኣልና። ወላ ኣብ ስቱድዮ ይጠፍእ ጀሚሩ፣ ወላ ኣብ ኮንሰርት፣ ወላ ኣብ ላይፍ ድኾነ ጸወታታት፣ ምርኢታት ክጠፍእ ጀሚሩ። ኣዴታት እውን ድራም ሜሽን ዘይብሉ ኣብ ደይስዕስዓሉ ግዜ ኢና በጺሕና ዘለና ሎሚ። ብኸበሮ ጥራይ ደይስዕስዓሉ መንገዲ ኢና በጺሕና እሞ፣ ንዓ ደጥፍእ የምጽኣልና እሞ ነዚኤን ከኣ ግዜኤን እምጽኣየን። ጽቡቅ። ግዜ ንምጻእ እየ። ክብረካ ሓፍቲ። የብዝሓየ። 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 ክኢላታት ይብዝሑ። ኣብ ውሱን ግዜ ጥራሕ ከኣ ይጥቀማለን። ብፍላይ ኣዴታት ክትዕዘቡ ከለኻ ኣብ ዝተፈላለየ መርዓ ኹን ዋላ ኣብቲ ስራሕ ንጥፈታት ኣብ ዘለናሉ መርዓዊ ክፋኖ ከሎ ወይ መርዓዊ ክኣቱ ከሎ ክሳዕ ምጽእ፣ ካብ ንኣብነት ክኣቱ ከሎ እንተ ደኣ ኮይኑ መርዓዊ ክሳዕ ኣብታ ዳስ ምስ ኣተወት ሽዑ ከም ሳምፕል ወይ ድማ ከም ተምሳሌት ጥራሕ ይህረም። ምኽንያቱ ዝተጠቕሰ እዩ ኸዓ እቲ ድራማሽን ዓብላሊ ኮይኑ። ከኣ መጸ በል ብለኦ በቲ ኮይነን ነቲ ደራፋይ ኣክንሰን ከኣ መጸ ኢለን መርዓዊኤን ዝቕበላ ኣማዕሪገን ሲ ብፍላይ፣ ኦ። ወላዕያ ክብላ ጅምራ። ካብ ኣስመራ ውጽእ እንድሕር ኢልካ ራሄል ሓፍተይ፣ ኣብዚ ከባቢታት ብስራሕ ብካሜራ ኣብ ንንቀሳቐሰሉ እዋን ኣዝዩ ዕሙር ዝኾነ ጓይላታት ናይ ኣዴታት ኢኻ ትዕዘብ። ሽዓ ሽዓ ደርፊ የውጻ፣ ሽዓ ሽዓ ሂር ዝብል ጓይላ ትዕዘብ። እስከ ካብ ስራሕኩም ዘለኩም ውህሉል ተመክሮ ይስተሓወይ፣ ከመይ ትገልጹለይ ንኸብሮ? ኣዴታት ከመይ ይጥቀማላ ኣለዋ? ኣብቲ ባህሊ ኸ ከመይ ዓይነት ኣበርክቶ ኣብቲ ውራያት ከመይ ኣለዋ? ጣዕምን እቲ ኣበርክቶ ናታን ክወርድ ክትርእይዋ ከለኹም ኣብ ካልእ ስራሕ ሲ እንታይ ይስምዓኩም? ከም ጣዕማ ድመጽእ ነገር የለንን። እዎ። እዚ ዋላ ድኾነ ሰብ ሰሚዕዋ ኣበይ ከም ትህረም ደላ ከበሮስ ድኾነ ኹን ሰብ እንድሕር ሰሚዕዋ ዋላ ሕማም ናይ ከበሮ ደይብሎ ወይ ከበሮ ደይሃርም ዋይ ክትጥዕም እዛ ከበሮ እዩ ድብል። ኪው ኪው እንድሕር ኢላስ ሓንቲ ከዓ ዓባስ እንድሕር ኣታ እንታይ ደኣ ኮይኑ ደርብዮሞ እዮም ነይሮም እዚ ኣብለካ ዋላ ንእሽተይ ቆልዓ ኹን። እንድሕር ርኢኻዮ ኣብዚ ግዜ እዚ ግን የላን ጠፊኣ እያ። ንባዕሉ እቲ ቀደም ሰብ እንታይ ይረአ ነይሩ? ጹምቃ ኢሉስ ኣብ ጹምቃስ ናይተን ኣንስቲ ከበሮ እዩ ድህረም ነይሩ። ኣሃ። ሕጂ ጹምቃ ኢልካ ስፒከር ትውልዕ፣ ጓይላ ዲጄ ግበር፣ ዋላ። ዲጄ ገለ የለን። እንታይ ደኣ የለን እሞ ድብላ። ሙሉእ ለይቲ ጹምቃስ ሙሉእ ለይቲ ሓድራ ነይረን። እዋ፣ እዋ። ክድ ሳልስቲ ተባሂሉ ምልሶት ኣብ ሳልስቲ ሰብኣይ መዓር ሒዙ ክመጽእ ከሎ ሰበይቲ ቢሓቕ ክትለክ ኢላ ኣፍ ደገ ክትዳሎ ከላ እንካዕ ምስኡ ጓይላ ከበሮ ህረም ነይሩ። ኣብ ሰዓት እዚ ከሎ የለን። እሱ እንድሕር የለ እታ ከበሮ እውን የላን ማለት እዩ። እቲ ባህሊ ክጠፍእ ከሎ እሳ እውን ክትጠፍእ እያ። እዚስ የለን ማለት እየ። ጽቡቅ። እቲ ተግባራት ናይቲ ከበሮስ እዎ። ምስቲ ባህልና እንዳጠፍአ እቲ ሕብረተሰብ ካሊእ ዓይነት ዜናትና እንዳመፀ እንዳዓብለለ ከም ክኢላታት ኣብ ናይ ትልሂትን ኣብ ኩሉ ማለት ኣብ ትልሂት ክኢላታት ኢኹም፣ ኣብ ምስራሕ እውን ናታ ክኢላታት ኢኹም። እንታይ ክግበር ኣለዎ ዝብል ለበዋ ተመሓላልፉ? ማለት ናይ ኩሉ ሰብ ስራሕ እንዲ ዝያዳ ከዓ ነቶም ክኢላታት ሓደሽቲ ተካእቲ ኣብ ምፍራይን ኣብቲ ዘሎ ናይ ጥበብ ብኸመይ ኣገባብ ክኣቱ እዩ ዝብል ሓሳብ ኣለካ ወይ ርእይቶ ኣለካ እስራኤል ሓወይ? እንታይ ድዩ? ንሕና ጥራሕ ኣይኮንናን ሃረምታ። ኦ፣ ኦ። ካባይ ኦ፣ ንኹሉ ለበዋ ማለት እየ። ተስፋጽዮን ዋላ ካባና ዝበለጸ ጥዑየርም ኣፍልጦ ዘለዎም፣ ድሃርምዋ ምሽ ከዛርብዋ ድኽእሉ። እታ ድምጻስ ኣበይ ኣላ ኣብኡ ከለዉ ድፈልጡ ሰባት ኣለዉ። እሶም ስጋብ ድገደፍዋ ስኾም ግድን ኢኻ ክትገድፋ ምስ ግዜ። ንዓና ሪኦምና ኣለዉ። በይዝ እዩ ሓደ ሰብ ደትሕዘካ። መሰረትዎ። በይዝ እንድሕር ኣትሒዝካ ተኣልዩስ መን ዳ ክወስኸካ? ከማኣ፣ ኦ። ድውስኻ ሰብ የለን። ኣብታ ዳሓዝና ኢና ንሕና ንሃርም ዘለና። ዝነበረ ግን ከምቲ ካሊእ ዓይነት መሳርሒ ሙዚቃ ደማዕብሎ ደለዉ ከምኡ ከዓ ነዚኣ ተደማዕብላ ትምህርቲ ተድጅሙርላ ዋላ ብመልክዕ ኮንጋ እኮ መፅያ ነይራ። ኦ። ከም ብመልክዕ ኮንጋ ትምህርቲ ኮርስ ጀሚሮምላ ነይራ። ድሃርማ ኣለ ድዩ ድሃ ዋላ ገለስ ኣይርደእካን እዩ። ገለ ማሽን ድራምስ ተኣሽሙ ድሃርም ድሕር መፅዩ እታ ኮንጋ ፍትን ፍትን ኣብላ ከይድ። ዋላ ናይታ ኮንጋስ መቐዳታስ ኣይፈልጦን እዩ። ደለዉ ፍሉጣት እዮም። ችነዝ፣ ወዲ ኩኛ ከዓ ሃርማ እታ ኮንጋ። ካልኦት የለውን ሕጂ ብጀካ እዞም ጉጅለ ባህሊ ስምሪት ጥራሕ ግደፎም። እሶም ከም ሓንቲ ቲም እሶም ጥራይ እሞ ሓንቲ ኢድ ንቤና ተጣቕዓነ። ኦ፣ ኣይተስምዕን ያው። ክትመጽእ ኣለዋ፣ ኦ። ክትካእ ኣለዋ። ኣለዋ። ብድበለጸ ገለ ትገብሩላ ትኾኑ ወይ ፍሉይ ክሕሰበላ ሰብ ኣለዋ። ብፍሉይ ገለ ገብረላ ክኾኑ። ጽቡቅ፣ ጽቡቅ፣ ጽቡቅ። የቐንየለይ እስራኤል ሓወይ። ዝምልከቶ ኣካል ብሓፈሻ ኣብቲ ባህልን ኣብቲ ምዕቃብ ክብርታትን መጽናዕቲ ዝወስዱ መንእሰያት ኣለዉ። ዝተፈላለየ ሪሰርች ፔፐር ዝቐርብ እውን በጋጣሚ ካብ ዝዕዘቡ ነገራት ኣሎ። ንኸይጠፍእ እቲ ባህላዊ ውርሻታት እውን ብዙሕ ነገራት ኢኻ ትዕዘብ። ስለዚ ከበሮኻ ኣካል ናቱ ከም ምዃና መጠን በቶም ዘለዉ ክኢላታትን ዓበይቲ ምኩራት መምሃራን ከም ትምህርቲ ተወሲዱ ኣብቲ ባህላዊ ንጥፈታት ናትና ክኣቱ ኸኣ በዚ ኣጋጣሚ እዚ ለበዋና ክነመሓላልፍ ንደሊ። ጽቡቕ። ኣነ ኣብዚኣ ንእሽተይ ነገር ዘላትኒ ካብ ኣብ ርእይቶ ሓሳባት እዩ። ነቶም ዝምልከቶም ሰባት ካብ ደሮብካ ድምፂ ክትበልና ወይ ብርትዐ ክትበልና ኢልካ ኣብ ባህላዊ መሳርሒታት ምሕዋስ ከበሮ ኣማዕቢልካ ከበሮ እንተትሃርም፣ ንዓ ኣውፂኻ ብኸበሮ እንተትትካእ ማዕረ ክንደይ ምማዕረገ ኢለ ይሓስብ ኣነ። ምኽንያቱ ድምፂ ንክትበልካ እምበር ብዙሕ ባህላዊት መሳርሒትና ኣይኮነትን ንዓና ደረብካ። ኮንጋ እውን ባህላዊ መሳርሒና ኣይኮነን። ብቕርፂ ናይ ካህናት ከበሮ ስለ ዝተሰርሐ ደኣ እምበር ኩሉ ነገሩ ናህና ኣይኮነን። ካብ ኣተኣታትው ኣብ ዝሓለፈ ገለ መደብ ኣይኮነን። ንቺነዝ ኣብ ዝሓለፈ እዋን፣ እወ፣ ኣብ ዝሓለፈ እዋን ንቺነዝ ተወኪሰዮ ነይረ። ስለ ዝፀንሓትና ኢና ባህላዊ ጉጅለታትና ንሰርሓላ እምበር ድምቀት ክትበልና እምበር ንምንታይ መፅያ እውን ኣይፈልጥን እየ ኢሉኒ ነይሩ። ቺነዝ ምስ ኢሳቆ ኣብዚኣ መደብ ዓዲምናዮ ነይሩ። ስለዚ እዚታት እስኻትኩም ኢኹም ዘለኹም መንእሰያት ቀየርቲ ወለዶ። ስለዚ እስኻትኩም ክትሰርሕሉ፣ መስረትታ፣ ሃነፅታ፣ ብዓብዩ ድማ እስኹም ሰራሕታ ስለ ዘለኹም፣ ምናልባት ምህዞታት እንዳወሰኽኩም ነቲኣ ኣሊኻ ነዚኣ ትትክኣሉ ነገር ክህሉ ለበዋ ናባኹም ከዓ ንሕልፍ ልዕሊ ዝኾነ ነገር ማለት እዩ። ግዜኹም ኣብ ኣጥፊእኩም ገለ ምህዞታት ከተርእዩና ከዓ ተስፋ ንገብር። ኣብ ቀጻሊ። ንሕና እውን ንዑ ንምቅላሕን ንዕኡ ዝያዳ ንምብርታዕን ብኡ መገዲ ጌርካ ተቐሪፁ መልእኽትና ምሕላፍ ከዓ ድልዋት ኣለና ኣብ ጎንኹም። ምኽንያቱ ሜድያ እዩ ሓይሊ ኩሉ ግዜ። ፅቡቕ። እሞ ኣሪታ ዳርጋ ዳዛዘምና ኢና። ናብ ምዝዛም ገፅና ኢና ዘለና። ሓንቲ ትተርፈና ሕቶ እያ ክትህልወና። ናይ መጻኢ መደባትኩም ከመይ ይኸውን ክትዕልሉና እሞ ነዊሕ ሰዓታት ካብ ስራሕ ኣብኪርና ሰንበት ኢሎም መዓንቲ ናይ ስራሕ ግዜኹም እዩ ነይሩ። ንዓና ልዕሊ ኩሉ ወፊኹም፣ ዝነበረኩም መደባት ሰሪዝኩም ምሳና ስለ ዝወዓልኩም ክብሪ ይሃብኩም ይቐኒየልና ክንብል ንደሊ። ናይ መጻኢ መደባትኩም ክትዕልሉና ካብኡ ምስ ተዓዘብትና እውን ክንሰናበት ማለት እዩ። ላሙ ብኣኻ ዶ ክጅምር? ናይ መጻኢ መደባትኩም ከመይ ይመስል? ኣብ ኩሉ መዳይ ስራሓት። ኩሉ ኣብ ጥበብ፣ ኣብ ውልቃዊ። ኣነ ንገዛ ርእሰይ እዚ ኣብ ናይ መጻኢ መደባትና ብዙሕ ነገራት ንሓስብ ኢና። ምኽንያቱ እቲ ያታታት ወላ ኣብቲ ናይ መርዓታት ደሓን ርኢኽዮ ቀደም ንሓንቲ ላም ከተምፅኣ ሽፎን እዚ ሻሽ ናይ ኣዴታት ሻሽ ከዲንካ። ከዲንካ ሽነይ በለ እንዳበልካ ብኽቡር ኢኻ ተእትዋ። ካብ መጀመርቱ ቅድሚኡ ምቕንጣጥ ዝበሃል ነይሩ። እቲ ምቕንጣጥ ዝበሃል ከማን የለን እንዳተረፈ። ጠፊኡ። ሕጂ ከፍቲ ዓዲካ ሻሽ፣ እታ ሻሽ ከማን መልእኽቲ ኣለዋ። ንሓማት እያ ትወሃብ። እታ ላም ተሸፊናታ ዝመፀት ንሓማት እያ ትወሃብ። ብድሕሪኡ ሳልስቲ ተባሂሉ ትኸይድ። ኣብ ሳልስቲ እውን ብኢድ ከበሮ ኢኻ ትፃወት። እዚ ኩሉ ናይ ኢድ ከበሮ እንዳሓዝካ ኢኻ ትኸይድ ነይሩ። እዚታት ተረፈ፣ እቲ ባንዲ መፀ፣ እቲ ባንዲ ከዓ ድራም ተጠቀመ። ብከበሮ ሙሉእ ለይቲ እኮ ክትሓድር ትኽእል ነርካ። ጣቕዒትን ከበሮን ኣዝዩ መቐረት ኣለዎ። ብጣዕሚ። ኣዝዩ ከዓ መቐረት ኣለዎ። እታ ድራም ንገዛ ርእሳ፣ ረበሻ ንገዛ ርእሳ ኣለዋ። ረበሻ እዩ። ግን እቲ ግዜ ምፅኦ ስለ ዝኾነ፣ እንታይ የፍርሐካ? እቲ ያታዊ ባህልኻ ናይ ኣቦታትካ ርስቲ እንዳሃሰሰ ክኸይድ ከሎ ይስምዐካ እዩ። ብጣዕሚ እዩ ዝስምዐካ። እዚ ከዓኒ ንኸይጠፍእ ከዓ እዞም ዘለና እንዳውረስና ክንከይድ፣ እቶም ዝወርሱ ከዓ ንካሊእ እንዳውረሱ ክኸዱ፣ እቲ ያታ ከምኡ ቢልና ማለተይ መንነትና፣ ያታኻ ማለት መንነትካ እዩ። መንነትና ሳይነጥፍእ እየ ክብል ዝኽእል። ፅቡቅ። የቐኒልና ላሜክ ሓው፣ የቐኒልና። ኢሴ ናባኻ ኢና። ናይ መጻኢ መደባትካ ከመይ ይመስል? ብዝበለፀ ናብ ካብዚ ዘለኹ ገለ ከምዚ ዝበልኩሞ ከዓ ገለ ሂንቲ ይኩን ኣለኹም እንዶ ክንገብሮ ዝግበአና ክንገብር ክንፍትን ኢና። ክንገብር ኢና ሙሉእ ሙሉእ ዘይኮነስ ዓቕምና ዝፈቕዶ። ዓቕምና ዝፈቕዶ ክንገብር ኢና። ከም ሓሳብ ሓደ ግዜ ምፂና ነርና እዛ ኮበሮ ብኣርባዕተ ሓሙሽተ ኮበሮ ጌርካስ ከም ተህረም ኣነ ተስፋ ፅና ምፂና። ኣብ መንጎ ግን ጠጠው ትኸይድ ትኸይድ እሞ ጠጠው ትብል። ደጋፊ ወይ ሓጋዚ መኻልፍ ምስ ብዙሕ ማሕለኻታት። ገዛኻ ክትሽፍን ትደሊ፣ እቲ ናብራ ኣሎ፣ እቲ ገለ ትገብር ትደሊ፣ ኣብ መንጎ ትገድፎ። ከምኡ ስለ ዝኾነ እምበር ሓደ መደብ ኣዳሊና ነርና ቅድሚ ሕጂ ኣነ ንሱን ሓሙሽተ ከበሮ ጌርና ብቆርበት ጌርና ንሰርሓ እሞ ወይኒ ችነዝ ወይ ሰልም ዝበሃል ነይሩ፣ ወዲ ኣደም ፋይድ። እወ፣ ሰልም፣ እወ። ገለ ሓሲብና ነይርና። ሕጂ ኸዓ ከም መደብ ካብ በልኩምና፣ ኣጆኹም ካብ በልኩምናስ፣ ገለ ኸዓ ንፍትን። ሓቀይ ዶ ወዲ እምባ? ጽቡቕ። ሓይልን ብርታዕን እዩ ዘድልየኩም፣ ተበግሶ ብዓቢኡ። ንሕና ድማ ኣብ ዝመጽእ ዘሎ ስርሓትኩም ዓወትን ኣሳልጦን ንምነየልኩም። ልዕሊ ዝኾነ ነገር ኣብ ጎንኹም ኣለና። ዕዉታት ኮይንኩም ክትወጹ ድማ ተስፋ ንገብር። ኣብ ኩሉ ነገራትኩም ድማ ኣብ ጎንኹም ኣለና። ብዝበለጸ ድማ ኣብ ዝለዓለ ዝዓበየ ስራሕ ክንረኽበኩም ከኣ ተስፋ ንገብር፣ ንጽበ። ጽቡቕ። ደጊምና ኣዚና ነመስግን ስለ ኩሉ ግዜኹም፣ ክብረት ሃበልና። ምስ መላእ ስድራ ቤትኩም ርሑስ ኣውደ ኣመት። ብሓፈሻ ካብ ነዊሕ ዝኾነ ንጥፈታትኩም ኢና ኣቋሪጽናኩም ኣብዚ ቦታ፣ ብፍላይ ሰንበት ግዜ ስራሕኩም እዩ። ምስ ዝጸንሐ ናይ ቀዳም ከቢድ ድኻምኩም መጺኹም ነዚ ኣብ ስቱድዮና ንኸተማዕርጉ ምሳና ምውዓልኩም ብስም ተኸታተልቲ ህድሞና ነባሪት ኣዚና ነመስግን። ብዝሰፍሐን ብዝበለጸን ምሳኹም ዘለና ዕላል ኣብዚ ስቱድዮ ምርኻብ ሎሚ ናይ መጀመርያ እምበር ናይ መወዳእታ ኣይኮነን። ስለዚ ብዝሰፍሐ ኣብ ቀጻሊ ክንራኸብ ኢና። የቐንየልና፣ ክብረት ሃበልና፣ ኣብ ስራሕኩም ዓወትን ኣሳልጦን ንምነ። ንዓኹም ዝያዳ ኣድራሻ ንዝደሊ ተኸታታላይ ድማ ብሓፈሻ ምስ ዘለኩም ስራሕ ኣዝዩ ሰፊሕ ስለ ዝኾነ ቁጽሪ ቴሌፎን ኣብ ታሕቲ ክንገብረሎም ኢና። ንተኸታተልቲ ብቐጥታ ምስ ሞያዊ ስርሖም ዝምልከት ክትረኽብዎም ምስ ትደልዩ፣ ናይ ላሜክ ሓወይ ከምኡ ድማ ናይ ኤስሮም ሓወይ ናይ ክልቲኦም ቴሌፎን ኣብ ታሕቲ እንዳዞረ ኤዲተራት ክእትውልና እዮም። ስለዚ ስለ ኩሉ ግዜኹም ኣዚና ነመስግን። ንተኸታተልትና ድማ ንትህቡና ሃናጺ ርእይቶ በዚ ኣጋጣሚ እዚ ኣዚና ነመስግን። ሰናይ ዓመት ይግበረልና። ኣብ ባህሊ ዝያዳ ኣተኩሮ ጌርኩም ትከታተሉ ወይ ድማ ትሰርሑ ሰባት እውን ኣለኹም። ኣብ ዝተፈላለዩ እዋን ቴሌፎን ይድውሉለይ እዮም። ኣብዚ ዘለኩም ርእይቶን ብቐጥታ ምስኦም ንክትራኸቡን ከኣ እቲ ቁጽሪ ቴሌፎን ሓጋዚ ስለ ዝኾነ፣ በዚ ኣጋጣሚ እዚ ኣጆኹም ክንብሎም ይላቦ። ምሳና ዝወዓሉ ቀረጽቲ ካሜራማን፣ ካሜራማን ሜሮን ሸኽሱ፣ ካሜራማን ቢንያም ቤንጆ፣ ካሜራማን ዘማዳ፣ ካሜራማን ነጋሲ፣ ኣካያዲ ስራሕ ሳይሞን፣ ከምኡ ድማ ዳይሬክተር ኣልጌና ወልደማርያም ምስ ኩሎም ህድሞና ቲም ብምዃን ነዚ መደብ ክነሕልፎ ውዒልና። ንኹሉ ተኸታታላይ ሰናይ ዓመት ይግበረልና። ህድሞና ነባሪት ብዝሰፍሐ መደብ ክትመጻና እያ። ስለ ምክትታልኩም ኣዚና ነመስግን። የቐንየልና፣ ክብረት ሃበልና ስለ ኩሉ ግዜኹም። ኣዚና ኢና ነመስግን። ኣዚና ኢና ነመስግን። ላማ ሓወይ፣ ኣብ ጽቡቕ የራኽበና። ኣብ ጸጥዕሙ። ኣሜን። ኣሜን። ርሑስ በዓል የቐንየልና፣ ክብረት ሃበልና። ምስ መላእ ስድራ ቤትኩም ከኣ ርሑስ በዓል ክኾነልኩም ንምነ። እዛ መጺኣ ዘላ ዓመት ድማ ናይ ዓወት ዓመት ክትኮነልኩም ከኣ ዝኾነ ነገር ንምነ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ናይ ሎማዓንቲ ምቁር ውድድር ኣዝዩ ምቁር ዕላልን ምቁር ሞያን ዘስተማቐሩልና ስነ ጥበበኛታት ሒዝና ኢና ምሳኹም ውዒልና። ሰንበትኩም ደስ ኢልኩም ሕሊፍኩማ ክትኮኑ ተስፋ ንገብር። ኣብ ቀጻሊ ዝመጽእ ዘሎ ሰንበት ብኻልኦት ስነ ጥበበኛታት ብኻልእ መደብ ክንራኸብ ኢና። ክሳብ ሽዑ ግን። ላለዋየ ሓኒኑ ላለዋየ፣ ላለዋየ ሓኒኑ ላለዋየ፣ ተሓዳረይ በሲዓ ሃብተዋየ፣ ፍቕርኺ ሒዘ ወጀድ ዓለዋየ፣ ዓደይ ቤተይ ወደይ ማንህ ዓደይ።